ክርስቶس سمي لعل كلاتنا خمس خنصلينا ترديني از تصلي زلخ هاليلويا أمن قدتاتكم اندامت أزدكمكم أمن قدتاتكم اندامت حقوسكم زوسد أمن قدتاتكم اندامت سلامكم زوسد لو معتي كل سب سلجزا رسخ تصليك حتتي بفقد بتعتنا حواتي ترديني از تصلي زلخ هاليلويا أمن قدخا اندامت أزدكمك أنت يا لو معتي نايكزي أبير قالكن كم زيبل قالوا لي يخفوا وسم كاب قدقادهم أنا قفهم لو معت سيف خام ملح حزب أملاخ كل أمن قدتات كازمت أمن قدتات كجوبا زخونك أمن قدتات كاني أملاخ كبر خيت رزق الكلكة كي تحلف زغ الكلكة لو معت بيسوس كريستوس يا وسم قويتا خمزي لي قالوا هيبنا نسيطان انتي قبرو تقاومو كاباخاتكم دما كهدمي لو معلت كل سبكو قاوم نقرب دقايق كحتتي أمن قدتات كزدك مكان قرنت يالو لو معلتي أتعب كرن منيها أبقر مزربابي القول قلت تكونيها بيسوس كريستوس يوسم لو معلت كي تمسجن بمسجانا خي تملح حقوس كاز وسدنا قرنت يالو بيسوس كريستوس قالك زي أبيهر كم زي الزبل بقويتها تحقوسو دقيمة تحقوسو يبلكم الله لو معلت حقوس كاز وسده لو معلت نات كان جرز وسده تلاقي سيف كامل حلو بيسوس كريستوس يوسم قالوا لي يخفوا وسم كاب قدقادهم أنا قفهم بيسوس كريستوس نات كان جرز استسرق أنا جرنت لك لو معلت أملسه بيسوس كريستوس يوسم مغنيات حواتي سوق إليكم كم أزبل زلهم زرع أخو رأس لزلهم بقى لو حزب أملاخسي كم زريعة بقى يسوس يبارك كزارو بأي حسبكم جن ستيل كوم سلاد اسمع عن زلوا برديت كوينا خنق قام سلاد زدلوه سأل أنا جر كاي وسد مسؤول كاتريو بقى يبز بزكا مسؤول كاتريو حجكن بيسوس كريستوس يوسم قويتا كم زيلوني قال أملاخ سلاد لمدنا يا حواتي قالوا لي يخفوا وسم كاب قد قادم أنا قفهم نايكزي أبيهر قال سيف يا حواتي كريستوس نعنا أنتي كهبنا إيمتي هيوات مسترفو لو تنبرا لها هيوات مسترفو ندحبي تنبرا لها نقبل لو نتسألعي لو معلتي بيسوس كريستوس يوسم كلنا يتسألعي حيل بيسوس سموه قول له سمايات بمنفسك زي أبي هريت سألي إد كادما نتبرار قبل وقعته بز ساعات زي بيسوس كريستوس مغرط أنك قلتي دن كل الله بيسوس كريستوس مغرط سألمات يفرس الله نايت صادق من قدي كموجك برهانيا فتصوم معلتك الساعة تخون انت وسخت تبره كبريه بالحزب أملاخ كبريه هاليلويا كبريه هاليلويا كبريه عواج كبريه هاليلويا أحواتي كريستوس موتلناكو بعوض كنملالسيو كريستوس موتلناكو بتعنا خنملالسيو صلاة أنا من تيسقيلو نجارات نخسر كله سوق نبل رابادانا ما سانتا رابادانا موس كل سبق أنكو أخذ صلح حتتي هاليلويا ريبادانا ما سانتا رابادانا موس كل مخرج الماتي بتنا له هاليلويا كبابوني بسميك زي أبيهر كقرار تصومي هاليلويا بيسوس كريستوس يا مسوم حدا نجر كأوجي هاليلويا أحواتي كل جزء أب كريستن ناس انتايو نايوج عودي كريستنا كل جزء انتايو وجيو كما يتواجع أجن كتفلت كتقل عليك يسوع كريستوس قويتايو قولياد أبقى نهزر بإسرائيل مستقترة داويد بحنتي تأثر نقولياد أوجيوه لو ما عالت كرنز خنا كان جرالو نيجزي أبيهر قال مزازلو هاليلويا لو ما عالت قولياد زخنا نهزب أملاخ أمور زحزة بمسكنا بعللتا نبدأ بأملاخ نخيمة زحزة سنسلتات بيسوس كريستوس سم زتدن كلا يغون مخرج المات بيسوس سم يودا مخرع أجان أنت بيسوس سم يودا عزيم زبالة وقعكوا حقوس وس زبالة منفس وقعكوا دين الزازي زبالة وقعكوا حقوسك زي أبيهر جن عوجكم حقوسك زي أبيهر جن عوجكم أبدأ بتصادقان دمس عللتا رابادانا موسى دمس عللتا هاليلويا أحواتي كتحقوسوا خلهم كتمسكنوا خلهم صلاتهم انت يقبر يرحق أمسكن حزب أملاخ
ነገራትካ ብምስጋና ጥራሕኻ ትወጾ ነገራትካ ብምስጋና ጥራሕኻ ትወጾ ሃሌሉያ ጎይታ በኢየሱስ ክርስቶስ ስም አመስግነካ ኣለኹ ጎይታ በኢየሱስ ክርስቶስ ስም አመስግነካ ኣለኹ ኣብ ደም በጻድቃን ድምጽ ሓጎስ ድምጽ ዕልልታ ስለ ዝኸውን አመስግነካ ኣለኹ እዚ ጉባኤ ሕያዋን ስለ ዝኾነ አመስግነካ ኣለኹ ጸላእትና ስለ ዝሓፈሩ አመስግነካ ኣለኹ ዘይት ሓጎስ ስለ ዝፈሰሰ አመስግነካ ኣለኹ ካብቲ ቅብእ ዝተላዕለ ኣርዑት ስለ ዝተሰብረ አመስግነካ ኣለኹ ሎም መዓልቲ ክብደት ስለበለ ስለ ዝተላዕለ አመስግነካ ኣለኹ ኢየሱስ ወዲ ኣምላኽ ካብ ፍቕርኻ ዝተላዕለ ካብ ደምካ ዝተላዕለ ካብ ሰዓርቲ ስለ ንበልጽ አመስግነካ ኣለኹ ሰዓርቲ ኢና ሞት ተመስገን አቦ ሕጂ ድማ በመዝሙር ጌርካ ኣርዑት ስለ ተሰብር አመስግነካ ኣለኹ በአምልኾ ጌርካ እግዚአብሔር ንውሽጥና ስለ ትዝንኖ አመስግነካ ኣለኹ ኢየሱስ ወዲ ኣምላኽ እባርኸካ ኣለኹ ስለ ሁሉ ነገር ክብር ንዓኻ ይኹን በኢየሱስ ክርስቶስ ያው ስም ኢየሱስ ጎይታ እዩ ኢየሱስ ክርስቶስ ጎይታ እዩ ዕልልታ ብላለኹ ኣነ ዕልልታ ንኢየሱስ ያሕዋተይ ዕልልታ አምጹ ሃሌሉያ ጣቕዒት አምጹ ካብ ዝንላዕሊ ዝወድቕ ኃይል ኣሎ ሃሌሉያ ኢየሱስ ክርስቶስ ንዘለዓለም ጎይታ ይባርኽኩም ሃሌሉያ ጎይታ عزيز ባረክ ይለለ ሐፍቴ እግዚአብሔር ዘመንኪ ይባረክ እግዚአብሔር ህይወትኪ ይባረክ እግዚአብሔር ሃሌሉያ ናብራኽን ሓዳርኪ ይባረክ እግዚአብሔር ዘሎ አድነታትኪ ኩሉ ይኽበረሎ ሃሌሉያ ክብሪና አምላኽ ይኹን ጉባኤ ክብሪና አምላኽ ይኹን ጉባኤ አምላኽ ክብሪን እግዚአብሔር ይኹን ሃሌሉያ ሃሌሉያ ኢየሱስ ጎይታ አሜን ኢየሱስ ጎይታ አረ ኢየሱስ ጎይታ መሆኑ አውጃለሁ ኢየሱስ ጎይታ ሃሌሉያ ክብርን እግዚአብሔር ይሁን ሃሌሉያ ሐዋቴ በጣም ዕድለኛታት ይሁን በዛ መዓልት እዚያ ቀድሚ እግዚአብሔር ክትቀርቡ ዝኻልኩ ነዛ ጊዜ እዚያ ዘይረኽቡ ብዙሓት አለ በዛ ሰዓት እዚያ ብዙሕ ሰብ ኣብ ጭንቂ ይሓልፋሉ ብዙሕ ሰብ ብሞት ይጽዓራሉ ብዙሕ ሰብ ኣብ ሆስፒታላት ደቂሱሉ ምሕረት ኣምላኽ ስለ ዝበዛሓልና ግን ንሕና ካብቲ ምሕረቱ ተላዕለ ኣብ ቤቱ ተረኺብና ሃማን ስም ኣምላኽ ክንጽውዕ ክኢልና ኣሜን እስኪ ዝተረድኡ ኣሜን ይበል ሃሌሉያ ዝተረድኡ ኣሜን ይበል ሃሌሉያ ዘመርቲ ክዝምሩ ከምዚ ኢሎም ካብ ምሕረትካ ዝተላዕለዩ ደው ኢለ ዘለኹ ምታወይ መውፅአይስ ማኻት ሓልዩ ሃሌሉያ ምሕረት ኣምላኽ ዝተረዶ ከምዚ ኢሉ ይዝምር ሃሌሉያ ኢየሱስ ጎይታ ነገራት ክብድብድ ይልካሎ ነገራት ጽልምትምት ይልካሎ ሃሌሉያ ኣነ እንታይ ገብር መሲልኩም ከምዚ ጭንቕንቕ ክብል ከሎ ይዝምር ጥራሕ ያሪኮኹም ገይሩ ስለ ዝወደቕ ኣሜን ዘይከኣል ነገራትካ ከምዚ ኢሎም ዘሚሮም ዘመርቲ ሃሌሉያ እዚ ዘይከኣልዩ ሮማይ ዝተባህለ ዘይስገር ዓብ ቐላይ ኣነ ግና ሰጊረዮ ኣምላኸይሲ ታይጨንቆ ኩሉ ቢዱ ኣቢዱ እዩ ኩሉ ቢዱ ኣቢዱ እዩ ኩሉ ቢዱ ሃሌሉያ ነገራት አይካልን ኣብ እግዚአብሔር ግን ካለ አሜን ነገራት ይጽልምት እግዚአብሔር ግና ባህሪ መቂሉ ዘሳገር አምላኽ አሜን ኢየሱስ ጎይታ ሃሌሉያ በቃ ናቤት እግዚአብሔር ምምጻ ሓጎስ ምርካብ ማለት ናቤት እግዚአብሔር ምምጻ ማለት ቁጻርካ ፈቲሕኻ መምላስ ማለት እስኪ አሜን ሰማ ናቤት እግዚአብሔር ምምጻ ማለት ፈውስኻ ሒስካ መኻድ ማለት እምነት ዘሎ ሁሉ ነገር ይስገር አሜን ቃል እግዚአብሔር ኮም ይሉምሽ ዝኾነ ይኹነት ዝብሎ ከም ዝረኸቦ ዘአመን ኢሉ ኢየሱስ ጎይታይ እስከ ኸሙ ኾይና ክንዝምሪና ሃሌሉያ በዛ አምላኽ ዝባህና በለና ሓዋቴ ሃሌሉያ ኩላና ካብ ዘለና ተሲና ነቲ ጎንኹም ዘሎም ሕዝዎ ሃሌሉያ ጽቡ ጌርኩም ጨብጦ ሃሌሉያ
ብጎይታ ባህ ይበልካ በሎ ብጎይታ ደስ ይበልካ በሎ ዕድለኛ ኢኻ ኣብዛ ግዜ እዚ ኣብዛ ቤት ዝምህላውካ በሎ ዕድለኛ ኢኻ ሃሌሉያ ኢየሱስ ሃሌሉያ ከስትንፋሴ ይልቅ ታስፈልገኛለህ ከምስበው አየር እኔን ትበልጣለህ እተነፍሳለሁ አየሬን እተነፍሳለሁ አየሬን እተነፍሳለሁ ከስትንፋሴ ይልቅ ታስፈልገኛለህ ከምስበው አየር እኔን ትበልጣለህ እተነፍሳለሁ አየሬን እተነፍሳለሁ አየሬን ተነፍሳ እስኪ ጉባኤ ሁሉና በህብረት ሃሌሉያ ከስትንፋሴ ይልቅ ታስፈልገኛለህ ከምስበው አየር እኔን ትበልጣለህ እተነፍሳለሁ አየሬን እተነፍሳለሁ አየሬን እተነፍሳለሁ እስቲ እንደዚህ በሉ ሕይወት ማለት ከአንተ ጋራ ያለኝ እውነት ነው በቃ ምን ዋጋ አለው ሁሉ ሞልቶ በሕይወቱ ሰው አንተን ካጣ አንተን እጄ ተራምሆ እኔ አልችልም ውስጤ ያለ ያንተ መንፈስ ቀልድ አይደለም እንደ ጥንቱ ኢየሱስ ያሰኘኛል ከትላንቱ ሃሌሉያ አንተን እጄ ቀላል መሆን እኔ አልችልም ውስጤ ያለ ያንተ መንፈስ ቀልድ አይደለም እንደ ጥንቱ ኢየሱስ ያሰኘኛል ፍለጋዬ ከትላንቱ አንተን እጄ እስቲ ዘምሩለት ሃሌሉያ ውስጤ ያለ ያንተ መንፈስ ቀልድ አይደለም እንደ ጥንቱ ኢየሱስ ያሰኘኛል ፍለጋዬ ከትላንቱ እፈልጋለሁ ሁል ጊዜ እፈልጋለሁ ዋናዬ ነህ
ዋናዬ ነው ኢየሱስ ዋናዬ ኢየሱስ ዋና ኢየሱስ ዋናዬ ነው ኢየሱስ ዋናዬ ነው ልትከውም አልችል እዚህ ዋና ሆነለት ሃሌሉያ ኢየሱስ ዋናዬ ነው ኢየሱስ ዋናዬ ነው ኢየሱስ ዋናዬ ኢየሱስ ዋና ኢየሱስ ዋናዬ ነው ኢየሱስ ዋናዬ ልትከውም አልችል በምን እፈልግሃለሁ ሁልጊዜ ሁልጊዜ እፈልግሃለሁ ዋናዬ ኢየሱስ እፈልግሃለሁ ሁልጊዜ ሁልጊዜ እፈልግሃለሁ ዋናዬ ኢየሱስ መኖር ማለት ካንተ ጋራ በመንፈስ ውስጥ ማደር ነው አንተ ደግሞ ከሌለህኝ በቃ እኔስ የለሁም ነው መኖር ማለት በልውና በመንፈስ ውስጥ ማደር ነው አንተ ደግሞ ከሌለህኝ በቃ እኛ የለሁም ነው እስቲ ሁላችን በአንድ ላይ ኢየሱስ ዋናዬ ነው ኢየሱስ ዋናዬ ኢየሱስ ዋናዬ ኢየሱስ ዋና ኢየሱስ ዋናዬ ነው ኢየሱስ ዋናዬ ልተከውም አልችል በምንም እኔ ኢየሱስ ዋናዬ ነው ኢየሱስ ዋናዬ ነው ኢየሱስ ዋና ኢየሱስ ዋና ኢየሱስ ዋናዬ ነው ኢየሱስ ዋና ልተከውም አልችልም በምንም እኔ ሃሌሉያ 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 وطلقم زيرك بتكون بتلملم هيوتي عبل والنهان كنبل زالعالمي عم فراي زي تقوارس كتكون بتلملم هيوتي አይደለኔ ሀባሃር ሄጋ ተነብር ንስሃና ቤት ካን ሄሸኒ ሃሌሉያ ንስሃ ሁሉ ይኻ እግዚአብሔር ንዓይ ሃሌሉያ አብል ወናኻ ክነብር ዘላለመይ عم فراي زي تقوارث كتكون كتلملم هيوتي أبل والنهاك نبر زالعالمي
كام فراي زي تقارت كتكون كتلملم هيوت من عين ماي من بركتي من سلامي من تطب فري من عين ماي من بركتي من سلامي من تطب فري نسخايخا أملاغي نسخايخا أملاغي نسخايخا أملاغي نسخايخا أملاغ نسخايخا أملاغي نسخايخا أملاغي نسخايخا أملاغي نسخايخا بتصنع أيوة بإكزابيهر وترو ممان على فلو أبتعت غنافو حاليغا من بار الزفاليتا بمنو نبيت وكيلي عيح فرنانا تمن عليك وينوري أسكني قومكو باي بتصنع أيوة بإكزابيهر وترو ممان على فلو أبتعت غنافو حاليغا من بار الزفاليتا بمنو نبيت وكيلي عيح فرنان أتمن عليك وينوري انت قناسكي بتصنع أيوة بإكزابيهر وترو ممان حلف اللو عبتعت غنافو الزفاليتا بمنو نبيت وكيلي عيح فرنان أتمن عليك وينوري سلامي يسوس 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 منجي سلامي منجي سلامي يسوس اسكي بالو يسوس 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 منجي تبو فراي منجي تبو فراي هو يعوج يسوس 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 من جبرخت من جبرختي عندنا يسوس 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 من سلامي هو يعوج يسوس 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 من جبرختي اسكن دازي بلو هاليلويا ኢየሱስ ዋናዬ ነው ኢየሱስ ዋናዬ ነው ኢየሱስ ዋናዬ ኢየሱስ ዋና ኢየሱስ ዋናዬ ነው ኢየሱስ ዋና ልተቆም አልችልም በምንም እኔ ኢየሱስ ዋናዬ ነው ኢየሱስ ዋናዬ ኢየሱስ ዋናዬ ኢየሱስ ዋና ኢየሱስ ዋናዬ ነው ኢየሱስ ዋናዬ ልተቆም አልችልም እስኪ ሰይጣን ስማ ብፅና እዩ ኣብ እግዚአብሔር ወትሩ ምእማን ሓለፍ ኣለዎ ኣብ ትሕቲ ኽናፉ ዓሪፍካ ምንባር እዚ ፈሪጠ ብምሉእ ልበይ ተወኪለዮ ኣየሕፈረንን እቲ ምድሓነይ ኮይኑ ሪአዮ እዚ ፈሪጠ ብምሉእ ልበይ ተወኪለዮ ኣየሕፈረንን እቲ ምድሓነይ እስኪ ሰማዕ ድምፅኹም ብፅና እዩ ኣየሕፈረንን እቲ ምድሓነይ እስኪ ጉባኤ ድምፂ የለን እስኪ ኩላና ብሕብረት ከም ሓደ ሰብ ኮይና እስኪ ብፅና እዩ ኣብ እግዚኣብሔር ወትሩ ምእማን ዓለፍ ኣለዎ ኣብ ትሕቲ ኽናፉ ዓሊኻ ምንባር
ኢየሱስ ዋና ኢየሱስ ዋናዬ ነው ኢየሱስ ዋናዬ ልትቆም አልችልም። እስቲ ጉባኤ በአንድ ላይ ኢየሱስ በሉት። ኢየሱስ ዋናዬ ኢየሱስ ዋናዬ ኢየሱስ ዋናዬ ኢየሱስ ዋናዬ ኢየሱስ ዋናዬ ነው ኢየሱስ ዋናዬ ልትቆም በመንፈስ ውስጥ ማደር ነው። አንተ ደግሞ ከሌለ በቃ እኔስ የለሁም ነው። እስቲ በሉት። መኖር ማለት ካንተ ጋር በመንፈስ ውስጥ ማደር ነው። አንተ ደግሞ ከሌለ ኧረ ንስሐና ይዘላለም ቃል ሕይወት አለካ ካባኻ ናብየ ክቀይ ካባኻስ ናብየ ይኸብል ካባኻስ ናብየ ይኽርሕቕ ካባኻስ ናበለ ይኸብል ንስኻ ናይ ዘለዓለም ሕይወት ኣለካ ሰላም ኣለካ ዕረፍቲ ኣለካ ሕይወት ኣለካ ፈውስ ኣለካ በረኸት ዓታ ኩሉ ዘለዎ እዩ። ሃሌሉያ ኢየሱስ ሃሌሉያ። መኖር ማለት ካንተ ጋር በመንፈስ ውስጥ ማደር ነው። አንተ ደግሞ ከሌለ በቃ ሕያው የለሁም ነው። መኖር ማለት ካንተ ጋር በመንፈስ ውስጥ ማደር ነው። አንተ ደግሞ ከሌለ በቃ እኛስ የለንም። ስለዚህ ኢየሱስ ዋናዬ ነው ኢየሱስ ዋናዬ ነው ኢየሱስ ዋናዬ ኢየሱስ ዋና ኢየሱስ ዋናዬ ነው ኢየሱስ ዋናዬ ልትቆማች ብመን ኢኻ ክትቅይሮ ብመን ምስመን ብኸመይ ኢየሱስ ዋናዬ ነው ኢየሱስ ዋናዬ ኢየሱስ ዋናዬ ኢየሱስ ዋና ኢየሱስ ዋናዬ ነው ኢየሱስ ዋናዬ ልትቆማች ብፅና እዩ ኣብ እግዚኣብሔር ወትሩ ምእማን ሓለፍ ኣለዎ ኣብ ትሕቲ ኽናፉ ዓሪፍካ ምእማን እዚ ፈሊጠ ብምሉእ ልበይ ኣየሕፈረኒ ምድሓነይ ኮይኑ ርእየ እዚ ፈሊጠ ብምሉእ ልበይ
ኢየሱስ ሰላም ዝህብ ምንጭ ሰላም ኢየሱስ ጸውዕ ወስኪ ኢየሱስ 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 ምንጭ ጽቡቕ ፍረ ምንጭ ጽቡቕ ፍረ ኢየሱስ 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 ምንጭ ሰላመይ ምንጭ ሰላመይ ኢየሱስ ድገሙ ወጸውዕ በሉ ኢየሱስ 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 ምንጭ ጽቡቕ ፍረ እስኪ እንደገና ብ ብፅና እዩ ኣብ እግዚአብሔር ወትሩ ምእማን ሓለፋ ኣለዎ ኣብ ትሕቲ ኽናፉ ዓሪፋ ምንባር እዚ ፈሊጠ ብምሉእ ልበይ ተወዲለዮ ኣየፈርኒ እቲ ምድሓነይ ኮይኑ እዮ እዚ ፈሊጠ ብምሉእ ልበይ ተወኪለዮ ኣይፍረካን እዩ ኣይሕፈርን እዩ ሃሌሉያ ኢየሱስ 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 ምንጭ ሰላም ኢየሱስ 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 ምንጭ ጽቡቕ ፍረ ኢየሱስ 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 ምንጭ ሰላም ኢየሱስ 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 ምንጭ ጽቡቕ ፍረ ክነብር ዘላለመይ ኣብ ምፍራይ ዘይተቋርጽ ክትከውን ክትልምለም ሕይወተይ ኣብ ህልውናኻ ክነብር ዘላለመይ ቆጽላ ከም ዘይረግፍ ክትከውን ክትልምለም ሕይወተይ ሃሌሉያ ኢየሱስ ኢየሱስ ጎይታ ኢየሱስ ኩሉ ነገር አሜን ኢየሱስ ኩሉ ነገር ሃሌሉያ ኢየሱስ ዋናዬ ነው ኢየሱስ ኢየሱስ ዋናዬ ነው ኢየሱስ ዋና ኢየሱስ ዋናዬ ነው ኢየሱስ ዋና ልተቀውም አልችልም ከእስትንፋሴ ይልቅ ታስፈልገኛል ከምስበው አየር እኔን ትበልጣለህ እተነፍሳለሁ አየሬን እተነፍሳለሁ አየሬን እተነፍሳለሁ አየሬን እተነፍሳለሁ ኢየሱሴ ሕይወት ማለት ካንተ ጋራ እያለኝ ኅብረት ነው በቃ ምን ዋጋ አለው ሁሉ ሞልቶ በሕይወቱ ሰው አንተን ካጣ አንተን ይዤ ተራ መሆን እኔ አልችልም ውስጤ ያለ ያንተ ክቡር መንፈስ ነው እንደ ጥንቱ ኢየሱስ ኢየሱስ ያሰኘኛል ፈልጋዬ ከትላንቱ ምትናዩ አብ እግዚአብሔር ወትሩ ምእማን ሓለፋለዎ ኣብ ትሕቲ ኽናፉ ሃዲኻ ምንባር እዚ ፈሊጠ ብምሉእ ልበይ ተወኪለዮ
يحفرنت مدحاني وينوري زفلت بملو لبي توكيليو يحفرنت مدحاني اسكي قويتا أزس لزخنا أمسكن اسكي أخبروا اسكن قويتا هاليلويا أخبروا هاليلويا كبري هابوسك ازيا أغلوني لعلزين إكزابير لعلزي ألتا فاتا شبشبان إكزابير هاليلويا يس هاليلويا اسكي حجي دمام نيكزابير مليسنا خنا مسكونينا هاليلويا سلو علتو سلد كل قبرتاتو اسكي هاليلويا شبشبا زلو شبشبا ألتا زلو ألتا طاغعيت بقى اتزلكم ناكزابير سووا هاليلويا واو هاليلويا يس اسكي مسبقنا حبيبنا كلنا بشبشبا هاليلويا اسكي سمع ناي مسكانا ألتا شبشبا خبز بيتز أرني حدا سبي سمع زلو هاليلويا هاليلويا لقيتا يسمى هاليلويا تسفى بيس نبركوني ما موتيني نبركوني جلما وصلتي وقت منوري تاكتني تزرزر عيالكم يسوع كرنتو كاينرو بلاينو بس عندكنتو بيورا بينك يما يسلجني يسوع مهرتنا تقف سلازي أنا ما يسوع كرنتو كايمرو بلاينو بستوال دقنتو بيورا بينك يما يسلجني يسوع مهرتنا اسي دقنا تزرزر عيالك يسوع كرنتو كايمرو بلاينو بستوال دقنتو يما يسلجني يسوع مهرتنا
በዙፋኑ ያለ ዘላለም የሚኖር የከበረ ከኔ ጋራ ያለ እግዚአብሔር ትልቅ ነው፣ ምስጋናው ብዙ። እስቲ አንድ ላይ እግዚአብሔር አለ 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 ከኔ ጋራ አለ ኢየሱስ አለ አለ እግዚአብሔር አለ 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 ከኔ ጋራ አለ ኢየሱስ እግዚአብሔር አለ እግዚአብሔር አለ አለ ደመና የለም አይታየኝም ባይኔ ንፋስም የለም አይታየኝም ባይኔ ደመና የለም አይታየኝም ባይኔ ንፋስም የለም አይታየኝም። ስለዚህ ሳላይ አምናለሁ እንዲህ ይሆናል ባዶ ሸለቆ ውሃ ይሆናል። ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማምለክ። ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማክበር። ደመና የለም አይታየኝም ባይኔ ንፋስም የለም አይታየኝም ባይኔ የለም ደመና የለም አይታየኝም ባይኔ ንፋስም የለም አይታየኝም ባይኔ ሳላይ አምናለሁ እንዲህ ይሆናል ባዶ ሸለቆ ውሃ ይሆናል። ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማክበር። ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማክበር። ምስክር ነኝ እኔ አዎ ምስክር ነኝ እኔ ምስክር ነኝ እኔ አዎ ምስክር ነኝ እኔ ምስክር ነኝ እኔ አዎ ምስክር ነኝ እኔ ምስክር ነኝ እኛ አዎ ምስክር ነኝ እኛ ምስክር
እስልታ ጭብጨባ ንቆይ ሃሌሉያ
ሃሌሉያ እስኪ ባርኮ ነፍስ ወከፍና እስኪ አዳውና ልዕልና ሃሌሉያ እቲ ካሞት ዘውፃና አምላኽ እቲ ስለይን ስለኻን ስለኽን ስለኹላትና ሓዲግ ሰማይ ሓዲግ ምድሪ ብምንጥልጣል ኣብ መስቀል ቀራንዮ ደሙ ዘፍሰሰልካ እግዚአብሔር አመስግን ወስኪ ሕጅ ባርኹ ወስኪ ሃሌሉያ ኢየሱስ ሃሌሉያ ሃሌሉያ ኢየሱስ ሃሌሉያ አንተ የሕይወት ቃል አለ ዘመኔ በሙሉ ሰጠው ጌታዬ አንተ የሕይወት ቃል አለ የሕይወት ምንጭ ነህ ጌታ ለተጠማው አንተ የሕይወት ቃል አለ ምንጭህን አፍልቀህ ጌታ ታረካለ አንተ ለዓለም ልዩ ነህ እስቲ እንደዚህ በሉ ጌታ ሰላሜ ነህ አንተ ኢየሱስ እረፍቴ ነህ አንተ ጌታ ሰላሜ ሃሌሉያ ኢየሱስ ኢየሱስ ሃሌሉያ ባርኮ ለከስ መመለስ ባርኮ ነዚህ እግዚአብሔር ሃሌሉያ ሃሌሉያ እስኪ ወሲኽና ድማ እስኪ ንጎይታ ነመስግኖ ኣብ ምስጋና ኮይንና ንጎይታ ስለቲ ግሩም መንፈሱ ስለቲ ኣዝዩ ብሉፅ ዝኾነ ብመንፈሱ ከገልግለና ዝፀንሐ እግዚአብሔር እስኪ ተመስገን በልዎ ዳውኩም አልዒልኩም ንጎይታ መስግንዎ ኣምላኸ የመስግነካ ኣለኹ በልዎ እስኪ ክብሪ ህበካ ኣለኹ በልዎ ሃሌሉያ استفلالي عينت صقو لقيقو እግዚአብሔር كم زغيرو ننفسنا نهيوتنا كرسرس بزرف دزي እግዚአብሔር ስለዝ ፈቀደ አምላኸይ ተመስገን በልዎ እስኪ ነፍሰይ ተመስገነካ ጎይታ በልዎ አመስግኑ አንደበትኩም ከፊትኩም ንጎይታ ሃሌሉያ ክብርን ህበካለና እግዚአብሔር
نمسجنك لنا منفس قدوس سله هلاونتك تمسجن سله زرف دزي تمسجن سله توم زحب كيوم صقا دقخا እግዚአብሔር تمسجن سله حواته يمسجنك الله هاليلويا تمسجن እግዚአብሔር እስኪ ስለ ትገዲፍና ያዝ መጻና ምድርና ደማ እግዚአብሔር በዚህ ሰዓት እዚ ዝንሕና ረኺብና ዘለና ሓጎስ ድማ ንሃገርና እግዚአብሔር ክገብረላ ዘመን ምሕረታ ክበጽሕ እግዚአብሔር ናይ ሓጎስ ዘመና ክፍጥን እግዚአብሔር አምላኽ ክረድአን ኤርትራ እስኪ ዳውኩም አልዕልኩም ጸልዩላ በቲ ዝመጻልኩም አውሽጥኩም ዘሎ በረኸት ናይ በረኸት ቃል ንሃገርኩም አውጹላ بشم يسوع كريستوس إرترا زمن محرتك يفتن إرترا زمن حقوسك يفتن إرترا زمن إلتخ يفتن إرترا زمن حقوسك زمن دستخي زمن متخخبكي زمن متحققافكي እግዚአብሔር አምላኸይ ሎሞ بشم يسوع كريستوس يفتنو مفتان يخون لكي رحبوت يخون لكي سلام دوباتك يخون سلام نختماتك يخون سلام نقطرات كيهون سلام نمدرخ يهون سلام نتتوب قليو فري يهون سلام نتم زحسك يوم انسسا يهون سلام نتتقمت اللوز الله حزب يهون سلام نخلهم فترات كيهون سلام نعيرات كيهون سلام نزستنفس عيرات سلام نتمدر يهون بشم يسوع كريستوس سلام نيرترا يهون هاليلويا بركتنا مدرنا يذنب هاليلويا يس بشم يسوع كريستوس بركتك يذنب بركتك كاب أملاخ يذنب بيسوع كريستوس سمن بركتك زحازة كل قبل لهم بيسوع سم يقرأ زمانات زبل بشم يسوع كريستوس يقرأ بيسوع كريستوس نازرته وسم يقرأ بيسوع كريستوس سمن حزب إذن كراته منفس يقلبت بنازرته بيسوع كريستوس سم يوقع بيسوع سم لواتان يقرأ بيسوع كريستوس نازرته وسم يقرأ بجيتها بيسوع سم يقرأ بسم سلطان ودام الله يقرأ آمين يقرأ بشم يسوع هاليلويا يس إرترا بوانجيل تراح تبتح وانجيل تراح بتمدريخون جوبات حقوسيخون من السيات እግዚአብሔር አምላኸይ ዶባታ ብዙ ስሑቁ መንእሰያት ይምላ እግዚአብሔር አምላኸይ ኩሉ ከተማታት ዓድታት ሀገራት እግዚአብሔር አምላኸይ ምድርና ሁሉ እግዚአብሔር አምላኸይ ብዙ ተሐጎሱ ምርኩስ ዝሓዙ ዓበይቲ አረጋውያን አዴታት አቦታት ይመላ በኢየሱስ ክርስቶስ ስም እዚ ዘመን እዚ ይፍጠን ኤርትራ አሜን ብሽም ኢየሱስ ክርስቶስ እዚ ዘመን እዚ ይፍጠን እግዚአብሔር አምላኸይ በደቆም ዝሕጎሱሉ ዘመን ይፍጠን በእልልታ ዝመልኡሉ ዘመን ይፍጠን ንብዓት ዝድረዘሉ زمن يفتن بيسوع سم يفتن بيسوع سم يفتن بيسوع سم يفتن آمين እግዚአብሔር ከሙስለዝ ገበርካ ተመስገን ሃሌሉያ እጅን ማነጸልለና እግዚአብሔር አምላኸይ ነዝብዚ ተቀሚጡ ዘሎ እግዚአብሔር ህዝብኻ ክትባረኽ ጸልያለሁ በናዝሬቱ በኢየሱስ ክርስቶስ ስም ጸልያለሁ እግዚአብሔር ንነፍስ ወከፍና እግዚአብሔር አምላኸይ ከምዚ በዝረፍ ደዚ እግዚአብሔር ዝሕጎስካና አምላኸይ እግዚአብሔር ንነፍስ ወከፍ ሓጎሱ ክበዝሕ በሽም ጎይታ ኢየሱስ ክርስቶስ ይጸልያለሁ እግዚአብሔር አምላኸይ ልብና ንዓኻ ክኽፈት እግዚአብሔር ንዓኻ ጥራሕ ስፍራ እንደሃብና ክንከይድ እግዚአብሔር አምላኸይ ሎሚ በኢየሱስ ክርስቶስ ስም ንጸልያለና በኢየሱስ ክርስቶስ ስም ንጸልያለና በኢየሱስ ክርስቶስ ስም ናባኻ ምቅራብ ጥራሕ ይኹን በኢየሱስ ክርስቶስ ስም እግዚአብሔር አምላኸይ ከምቲ ዝተጸለ እግዚአብሔር ኣብ መንገድን ህዝብኻ ዘድክም ዘበለ ንዝደኸሙ ዝወቅዕ ዘበለ መንፈስ ሎሚ ብሽም ኢየሱስ ክርስቶስ ይገልበጥ በናዝሬቱ በኢየሱስ ስም ስልጣን ይቆረጥ በኢየሱስ ክርስቶስ ስም ስልጣን ይቆረጥ አሜን በኢየሱስ ስም ይቆረጥ አሜን ሃሌሉያ ኢየሱስ ክርስቶስ ጎይታይ አሜን ጎይታ ኢየሱስ ይባረክኩም እስከዳውኩም አልዕልኩም ባረኽዎም ንመዘምራን ማለትኩም ኮይኑ ባረኽዎም ቃላው ጸሎም ዘመን በረኸትኩም ይፍጠን አንደበትኩም በመዝሙር ይመላ ክትስኡ خلهم بمزمور تسኡ ክትንቀሳቀሱ خلهم بمزمور ተንቀሳቀሱ ኣብትኸድዎ ዘበለና እግዚአብሔር ኢድ ይርደግፍኩም አሜን
حزب أملاخ لما بشم يسوع كريستوس تباركوا أملاخ متدلي وزبل كل يرخب لكم آمين يسوع كريستوس قويتاي كبرنا أملاخنا يخون كما يدس زبل منفسي زلوب زقباي آمين دو يسوع قويتاي كبرنا قويتاي يخون سلام نعخاتكم يخون حزب أملاخ انقع نبيتك زي أبيهر بسلام متعنا نتمسخهم زلو أبتخت هالولو زقب أكابوتا أخات رخيب كازل خام قعب سلام متسخبلو أبو حسبوتا يخم زلهم حواتي أبتكن هالولو زقب بوتا إنا زلنا يسوع كريستوس قويتاي انقعب سلام متسخهم بدحر زلهم كلهم حزب أملاخ أداوكم كم زغيركم أو وساويسكم انقعب سلام متسانا بولسكي انقعب سلام متسانا እግዚአብሔር ይባረክ ኢየሱስ ክርስቶስ ጎይታይ እዚ ዝገበረ ኣምላኽ ስለ ዝኾነ ነዚ ኣምላኽ እዚ ድሙቕ ጣቕዒትን ዕልልታን ይግቦይ ኢየሱስ ጎይታይ ቃል እግዚአብሔር ክዛረብ ከሎ ብዘለው እቶም ህዝቢ ድማ ደድሕርኡ ደየቡ እቶም ህዝቢ ከዓ እምብልታና ወቕዑ ዓብ ሓጎስ ተሓጎሱ ብጭድርትኦምን ምድሪ ተጨደት ይብል بچدرتهم سنتا جيروما نمدري چديدوما يلو مصحف قدوس እግዚአብሔር ይባረክ كن چدو يزغبانا كوخم زيلنا خنكب كلنا امين دو ኢየሱስ ጎይታይ እግዚአብሔር كحغوس كله معنا عب برختي حواتي املاح كخبر كله عب برختي كم زحفتنا تتصلينا زنبرت حغوس እግዚአብሔር سحيلكم يمشلاتنا እግዚአብሔር تتحغوس طرحيخه تحيل حوي እግዚአብሔር انت زي تحغوسو سب جزاء رساي حيلني سب جزاء رساي برتعني حواتي املاح كحغوسلك خلو طرحي حيل زلقق كب املاح ኢየሱስ ጎይታይ እግዚአብሔር ስሙ ይባረክ ክብሩን ጎይታይ ይሁን እግዚአብሔር እዚ ስለዝገበረ ፈትይኹም ዝገይሩ ሓይሊ ንሕዋትና ስለዝለቀቀሎም ስም እግዚአብሔር ይባረክ ንዓና ድማ ከምኡ ገይሩ ክሕጉሰና ስለዝፈተወ እዚ ፍታው ኣምላኽ ምሕረት ኣምላኽ ኢየሱስ ጎይታይ ክብርና ኣምላኽና ይሁን እስኪ ቅድምና መተንባህታ መኻደይና መጀመርታ ግዜ ዝመጻኹም እዚ ጴንኤል ቤተክርስቲያን እዩ ጴንኤል ቤተክርስቲያን ኣለና ቋዕዳሓን መጻኹም ናይ ምባል ለምድለና ኣብዚ ማሕበር እሞ ንመጀመርታ ግዜ ኣብዚ ማሕበር ዝመጻኹም ተዳለኹም ኮይንኩም ሰላም ክንብለኩም ክንላለየኩም ካበከም ዝመጻኹም ስምኩም ክትነግሩና እንቋዕ ዳሓን መጻኹም ክንብለኩም ኢየሱስ ክርስቶስ ጎይታይ እስኪ ንመጀመርታ ግዜ ዝመጻኹም አቤት አቦኹም ይኹም ዘለኹም መስሕዋትኩም ይኹም ዘለኹም ስለዚ ተላለይና መጀመርታ ግዜ ዝመጻኹም ተዳለኹም ኮይንኩም ወይ ሒዝኩሞም ዝመጻኹም ሕዋት ኣጆኹም ደግፍዎም እግዚአብሔር ይባረክ ክብርን ጎይታ ይኹን ኩላትና ደቀ ገዛኢና ለው መስለኒ እግዚአብሔር ይመስገን መተንባህታ አገልግሎትና ከምት ዘለዎ እዩ ዘሎ ሰንበት ከም ዝትርእይዎ ክልተ እብረለና ናይ ንግሆ ካብ ሰዓት 10 ዝጅምር ከምኡ ድማ ካብ ሰዓት 5 ዝጅምር ናይ ምሸት ክልተ እብረለና ስለዚ እግዚአብሔር ሓቦት ገይሩልና ስለዘሎ ኣብቲ ዝጥዕመና ግዜ መጺና ቃል እግዚአብሔር ክንካፈልን ናምላኽና ክነምልኽን እዚ ክብል ደሊ እግዚአብሔር ይመስገን ከምኡ ድማ ቀዳም ኣዝዩ ጥዑም ዝኾነ ግዜ ኣለና ካብ ሰዓት 5 ክሳብ ሰዓት 8 ዝጸንሕ ናይ ቃል ኣምላኽን ናይ ጸሎትን ግዜ ኣለና ስለዚህ ያቡ ድማ መጺና ናምላኽ ከነኽብር በዚ አጋጣሚ ከተሐሳስብ ይደሊ ከምኡ ድማ መጽናዕቲ መጽሐፍ ቅዱስ ኣብ አባይቲ ኣለና በብዝጥዕሞ ሰብ ናይ መጽሐፍ ቅዱስ መጽናዕቲ ይካየዳሎ ስለዚህ ክሳብ ሕጂ ዘይተጠረፍና እንተዳለና ኮይና ኣብቲ ዝጥዕመና መታን ክምድቡና አገልግልት ንርከቦም ስለዚህ ንሕበር ጸሎት ድማ ኣለና ብዙም ዝካየድ ሶኒን ሶሉስን ከምኡ ድማ ሐሙስ ካብ ሰዓት 8 ክሳብ ሰዓት 10 ኣብ ገዛኻ ኮይንካ እዩ ስለዚህ ኣብ ድማ ዞምና ከፊትና ንጸሊ ምስ ኣምላኽ ግዜ ንሕልፍ ኢየሱስ ክርስቶስ ጎይታይ ካልእ ድማ ኣብዘን ዝቕጽላ ሰለስተ መዓልታት ካብ ሐሙስ ዓርቢ ቀዳም ሰለስተ መዓልቲ ናይ ጾም ጸሎትን ግዜ ቤተክርስቲያን ኣውጃላ ስለዚህ ሰዓታት ንግሆ ካብ ሰዓት 5:30 ጀሚሩ ክሳብ ሰዓት 7 ክጸንሕ እዩ ሐሙስን ዓርብን
ቀዳም ግን ኣብቲ ንቡር ናይ ሰዓት 5 ክሳብ ሰዓት 8 እያ ኣብ ሓሙስን ዓርብን ናይ ንግሆ ካብ ሰዓት 5:30 ክሳብ 7 ብዙም ክመሓላለፍ እዩ ብኣካል ድማ ኣብዚ ቤተክርስትያን እዚ መፂና ድማ ቅድሚ ሕጂ ኣይግብርናየን ሕጂ ግን ከምኡ ጀሚርና ኣለና ስለዚ ካብ ሰዓት 5:30 ንግሆ ተስኢኩም ኣብዚ መፂኹም ክትጽልዩ ግዜን ዕድልን ዘለኩም ኣሕዋት ክትመፁ ቤተክርስትያን ተተባብዓላ ናይ ምሸት ካብ ሰዓት 6:30 ክሳብ ሰዓት 8 ድማ ሓሙስን ዓርብን ተካልኣይ ናይ ጸሎት ግዜ ክካየድ እዩ ስለዚ ብዙም ኣሎ ከምኡ ድማ ንግሆ ኣብዚ መፂና ድማ ክንጽሊ ይግባአና ምሸት ድማ ኣብዚ መፂና ክንጽሊ ቤተክርስትያን እዚ ተተሓሳስብ ኣላ ኢየሱስ ክርስቶስ ጎይታይ ሰፕተምበር 5 ዝቐጽል ብዛት መጽእ ዘላ ሰንበት በቤተክርስቲያን ደረጃ ክልትኡ እብረ ፕሮግራም ኣብዚ ቦታ እዚ ኣይክህልወናኒ ስለዚ ካብዚ ወፂኻ ብሓንሳብ ናይ ሞዓል መደብ ኣሎ ስለዚ ኣገልገልቲ ተዳልዮም ኣሎ ዘገልግሉና ኣብኡ ጽቡቕ ዝኾነ ምስ ደቅና እንሕልፈሉ እዋን ስለ ዝኾነ ኣብቲ ቫይበር ናይ ፋሚሊ ፔኒኤል እቲ ሊንክ ተሰዲዱልና ስለ ዘሎ ንመዝገብ ብኣውቶቡስ እንተኾይና ብኣውቶቡስ ንበላ ብመኪና እንተኾይና ብመኪናና እንተኾይና ከዓ ብመኪና ንበላ ስለዚ እቲ ምምዝጋብ ግን ኣይንረስዕ ምክንያቱ ብቁፅሪ ኸድካ ብቁፅሪ እቲ ዝዳለ ነገር ክዳሎ ስለ ዘለዎ ስለዚ ምስምሳሕና ምስ ኩሉ ነገር ዝተዳለወ ስለ ዝኾነ ብሙሉእና ቤተክርስትያን ፔኒኤል ካብዚ ወፂና ኢና ሰንበት ክንውዕል ስለዚ በቲ ሊንክ ዝተዋህበና ንመዝገብ ኣውቶቡስ እንተኾይና ኣውቶቡስ ንበል ብመኪናና እንተኾይና ድማ ብመኪናና ንበል ስለዚ ኣድራሻ ነቶም ብመኪናኹም ትመፁ ኣብቲ ሊንክ ስለ ዘሎ ካብኡ ክትጥቀሙ ትኽእሉ ኢኹም ሰዓት መበገሲ ናይ ንግሆ ካብዚ ካብ ሰዓት 9 እያ ትብገስ ሰዓት 9:40 እንተዳ መፂና ኣይክትረኽቡናን ኢኹም ከድና ኣለና ስለዚ ብተኻለ መፀን አንጊህና ክንመጽእ ኣብዚ ቦታ እዚ ከተተሓሳስበኩም ንደሊ ምክንያቱ ተን መካይን ተቆፂረን ብሰዓት ስለ ዝመጻ ንሕና ድማ ብሰዓት ክንወጽእ ስለ ዝግባአና ሰዓት 9 ካብዚ ቦታ እዚ ተበጊስና ኣለና ስለዚ 9:15 እንተዳ መፂኹም unfortunately ከድና ኣለና ስለዚ بمكينكم كتمصوا تقدوديهم سلازي اب ساعتنا خنركب بزي اطبقه ከተሓሳስበኩም ይደሊ ወይታ ኢየሱስ ዘመንኩም ይባረክ አሜን ዶ እግዚአብሔር ይባረክኩም ሕጂ በቀጥታ ናብ ቃል አምላክ ክንሐልፊና አው መባን 20 ዲያቆናት አለውም እግዚአብሔር ይመስገን ኩላትና ጸሎት ክንጽልይና بقويتا بيسوس كريستوس زابير أملاخنا مرحينا نمسكنا كالنا كابرحقن كابكروان أخاخيبك بزدم ساخنا زابير أبو نزي برخون كدسون دخانه قالت كخن سمع مزامرات كخن زمر زابير أملاخ مستوم نعخازهم لخوخا خوينا خنا ملخ زعدل زسل ذهب كنا بيسوس كريستوس نمسكنا كالنا قويتا حجخا استرافق جزانا كل سخاخ تركوبون نصلي علينا منفس قدوس حجخا موان 20 غيرنا زابير أملاخ كنا ملخ كاينا بيسوس كريستوس زابير موان 20 تقبلوا أفدقنا يسرح يرهبوا أفدق يسرح تكفتلهم كتبارخنا نقدسنا نصلي علينا بقويتا بيسوس كريستوس آمين ኢየሱስ ጎይታ ይታስ ሰንበት ፕሮግራም ሰዓት 10 ታብዚና ካይዳ አቡ ሰዓት 10 ያخ ጀምር ስለዚህ አብ ሰዓታትና አሙናት ክንኮነሉ ዝግባአና ሓደ ከማን ንሱ እዩ ማለት ጎይታ ይባረክ እግዚአብሔር ይመስገን ከመይቀንይኹም
ክብርና አምላኽና ይኹን እግዚአብሔር ዝተመስገነ ይኹን ከም እንደገና አቤቱ ዘአኻኽበና እግዚአብሔር ክብሪ ይኹን ነው እግዚአብሔር ይመስገን ጅበቀጥታ ናብ ቃል እግዚአብሔር ክንሐልፊና ኩላትና መጽሐፍ ቅዱስና ወንጌል ማቴዎስ ምዕራፍ 18 ናይታ መወዳእታ ምዕራፍ ናይ ወንጌል ማቴዎስ ክነውጽኢና እግዚአብሔር ይመስገን አዝዩ ዝተለምደ ክፍሊ ከንብቤ ካብኡ ድማ ሎማ አልተዘኸውን እግዚአብሔር ዝዛረበና ነገር ክንድሪና እግዚአብሔር ይመስገን ወንጌል ማቴዎስ ምዕራፍ 18 አውጽኢና እንተኾይና ሁላትና ነክብር ቃል አምላክ ካብ ዘለናዮ ሓፍ ንበል እግዚአብሔር ይመስገን ጎይታ ይባርኩም 18 ካብ 16 ክጅምሬ بسم ጎይታ ኢየሱስ ክንብቦይ እቶም 10 ሓደ ደቀ መዛሙርት ኸኣ ናብቲ ኢየሱስ ዝኣዘዞ ከረን ገሊላ ከዱ ምስ ረኣይዎ ሰገዱሉ ገሊኦም ግና ተወላወሉ ኢየሱስ ቀሪቡ ከምዚሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ ስለዚ ኪዱ ንኹሎም አሕዛብ ብስም አቦን ወድን መንፈስ ቅዱስን እናአጠመኩም ዘአዘዝኩኹም ኩሉ ክህሉ ኸኣ እናመሃርኩም ደቀ መዛሙርቲ ግበርዎም እነሆ ድማ አነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እግዚአብሔር ይመስገን ንጸልይ ሃሌሉያ ናይ ዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ደጊምና ክብርን ምስጋናን ንህበካለና ጸጋኻ ምህረትካ በዚሁልና አቤትካ ተረኺብና ለና እግዚአብሔር ኣብ ቅድሜኻ ክንከውን ገጽካ ክንርኢ ናኣኻ ክነምልኸካ እግዚአብሔር አቦዬ ቅዱስ ቃላትካ ክንሰምዕ እግዚአብሔር አቦዬ ነፍስ ወከፍና ረዲእኻና ኢኻ እዚ ድማ ምህረትካ እሞ በኢየሱስ ክርስቶስ ስም ደጊምና ክብርን ህበካለና ወአምላኽ እጅ ድማ እጸልይ ያለሁ ጎይታዬ ቅዱስ ቃልካ ክትበና ክትዛረበና ንማህበርካ በቃልካ ጌርካ ክትምግብ በኢየሱስ ክርስቶስ ስም ለልብ ነፍስ ወከፍና ዝኸውን ንስኻ ቃል አለካ እሞ ክትዛረበና ጸልይ ያለሁ እጂ በመንፈስ ቅዱስካ እግዚአብሔር አቦ ንልብ ነፍስ ወከፍና ክትዛረመታን ካብቲ ዝቀነናዮ ካብቲ ንሐሳብና ዝሓዞ ዘበለ ሁሉ ከተውጻና ጎይታ በሁለንተናና እግዚአብሔር አቦዬ ናብቲ ትዛረበው ቃል ከነድህመታን በኢየሱስ ክርስቶስ ስም እግዚአብሔር አቦዬ ምሳና ጠቢቁ ዝመጸ ዝቀነየ አብ አምሮናን አብ ሐሳባትናን ዝተቀመጠ ማንኛውም አይነት ነገር ህጂ ክንከራሮ በኢየሱስ ክርስቶስ ስም ጸልያለሁ ጎይታ ዝብደምካ ዘጥረኻዮ ማህበርካዮ አብዚ ንስኻ ኢኻ ስልጡን ንስኻ ኢኻ ግኑን ንስኻ ኢኻ ጎይታ እሞ በኢየሱስ ክርስቶስ ስም በይንኻ ክትገንን በይንኻ ክትከብር በይንኻ በኢየሱስ ስም ክትስልጥን ንጽልይ ነፍቅዳለና በሽም ኢየሱስ ክርስቶስ እግዚአብሔር አቦዬ ቃልካ በስልጣን ቃልካ በኃይሊ እጂ እግዚአብሔር አቦዬ በኢየሱስ ክርስቶስ ስም ከጋድ መታ ንጽልይ ያለሁ ንልብ ነፍስ ወከፍና ስኻ ስለተዛረቦ ስለተንቃና ስለተበራብረና ስለተምዕደና ስለተግስጸና እግዚአብሔር አቦዬ መስግነካለሁ ናአይ ዝዛረብ ባሪያኸውን እግዚአብሔር አቦዬ ንስኻ ክትቀመለይ ተአብልበይ ዘቀመጥካዮ ቃል ሁሉ በኢየሱስ ክርስቶስ ስም በመልአት በንጹር እግዚአብሔር አምላኬ ከመሐላልፍ መታን መንፈስካ ከድግፈኒ ምህረትካ ከድግፈኒ እጸልያለሁ كل خبري كل مسجانا تتقللوا بشم يسوع كريستوس نأخان بين خايخون آمين እግዚአብሔር ይባርኩም ኮፈሉ እግዚአብሔር ይመስገን አብዛሐለፉ ቅንያት በዛአባ ቤተክርስቲያን ኢና እና ተማርና ቀኒና ሎማ አልቲ ነዚ ሐሳብ መዛዛሚ ክንገብረሉና ብዛዕባ ቤተክርስቲያን ተዛሪብናስ ብዛዕባ ተልእኾኣ ከይተዛረብና ክንውድእሲ
ትክክል ጽቡቕ ስለ ዘይኮነ ናብቲ ተልእኾኣ ንመጽእ ኣሎና እግዚአብሔር ይመስገን ኣብዚ ሓለፉ ሰለስተ ሰናብቲ ብዛዕባ እቲ ኣገዳሲነት ምእካብና ርኢና ኣብ ክልተ ሰሙናት ቀፂሉ ድማ ኣብ ዝሓለፈ ግዜ እቲ ምእካብና ብዙሕ ጥቕምታት ኣለዎ ኣርባዕተ ነጥቢ ጌርና ርኢና ነርና ግን ድማ ክንጥቀም ጥራይ ድማ ደይኮናስ ክንህቡን ኢና ንመጽእ ኣገልግሎት ድማ ኣሎና ዝብል ኢና ኣብ ዝሓለፈ ሰሙን ርኢና ካብ ኢድ ሓደ ኢድ ማለት ሓሙሽተ ማለት እየ ካብ ኢድ እንድሕር ሓሊፉ ነጥብታት ሲ ኣይዝከርኒ እዩ ዝበሃልና ነዘይ ኣርባዕተ ነጥቢ ጥራይ እንዳገበርኩ ዝሓለፈ ቅንያት ንካፈል ዝነበርና ሎም መዓልቱን ኣርባዕተ ነጥቢ ዘቕርብ ታናይ ዝሓለፈ ሰሙን ዝነበረት ግን ቁርብ ምልስ ከብል እሞ ናብዛ ሕጂ ክመጽእ ምክንያት ድማ ኣሎኒ እግዚአብሔር ይመስገን ዝሓለፈ ሰሙን ዝረኣናዮስ ኣርባዕተ ነጥብታት ብዛዕባ ምግልጋልና እዩ ጃብ ቤተ ክርስቲያን ነፍሲ ወከፍናስ ክነገልግል እዩ ዝግባአና ኢልና ንምንታይ ኢና ነገልግል ዝብል ድማ ኣርባዕተ ነጥብታት ርኢና ነርና ተቐዳመይቲ ክነገልግሎ ስለ ዝተፈጠርና እዩ ዝብል ኩላህናስ እግዚአብሔር ክፈጥረና ከሎስ ስቂሉ ብዘይ ዕላማ ይፈጠረና ንኣገልግሎት ይፈጢሩና እግዚአብሔር ዕላማ ኣለዎ እግዚአብሔር አጀንዳ ኣለዎ እግዚአብሔር ብነፍሲ ወከፍናስ ዝሰርሖ ነገር ስለ ዘለዎ ነቲ እግዚአብሔር ዝፈጠረና እግዚአብሔር ዝሃበና ስራሕ እግዚአብሔር ዝሃበና አገልግሎት ሲ ክንፍጽሞ እዩ ዝግባአና ሰብ ክፍጠር ከሎስ ብዘይ ዕላማ ይተፈጥረን ድብል ነገር ኢና ቀዳማይ ርኢና ነርና ኢየሱስ ክርስቶስ ጎይታ እዩ አምላኽ እኳ አሜን ሰብ እኳ በአቅሙስ ንዝገብሮ ዘበለ ሁሉ ሲልና በዕላማ ተሓይዙ ሓደ ነገር ንምፍጻም ሓደ እዮ ንምፍጻም ሓሲቡን አቂኑን አጀንዳ ገይሩ ፕላን ገይሩ ዲዛይን ገይሩ ይሰርሕ ብዘይ ዕላማ ዝፍጠር ነገር የለን ዛረበላ ዘለና ማይክሮፎን ሲ በዕላማ ያተፈጠራ ድምጽና ከተጉልህ መታን ንኩሉ ሰብ ከም ትስማዕ ከሐልፍ መታን ናብዚ ሲስተም ሲ በዕላማ ያተፈጠራ ሞ እግዚአብሔር ዝፈጠሮ ወድ ሰብ እግዚአብሔር ዝፈጠረና ንህና ድማ ደቁ ደኣ ኸመይ ደኣ ዕላማ ዘይብልና እግዚአብሔር ይመስገን ነፍስ ወከፍናስ እግዚአብሔር በአብዩ ዕላማ ኣለዎ ክርስቲያናት ድማ ዳግም ጎይታ ክወልደና ከሎ አቤቱ ከምጻአና ከሎ ክንውለድ ከሎና ድማስ ዕላማ ኣለዎ ብዘይ ዕላማ ስቂሉስ ንቁጥር ንምምላ በቃ ንምድማቅ ዝተፈጥረን ዝተወልደን የለን ረ ክቡር ደሙ ዝፈሰሰሉ ህያው መንፈሱ ዝተቀመጠሉ ሰብ ነፍስ ወከፍሲ ብሉጽ ነገር ነታ ቤት ዘሸልማ ዘወቀባ ጽቡቅ ነገራሲ አብልብ ነፍስ ወከፍና አቡሽጥ ነፍስ ወከፍናስ ዝተቀመጠ ነገር አሉ the problem እጂ እቲ እግዚአብሔር ዝሃበና ነገር ዘይምፍላጥና ድማ ፈሊጥናስ ኮንትሪቢዩት ዘይምግባርና እታ ቤት ሻይን ክትገብር መታን ክትደምቅ መታን ተዕላማ እግዚአብሔር አጀንዳ እግዚአብሔር ክፍጸም መታን ዘይምንቅስቃስና ይምበር ብዘይ ዕላማ ብዘይ ጸጋ ብዘይ ስራሕ ብዘይ ታለንት ዝተፈጥረ ሰብ የለን አይኮነን ግደፍዎ እዚ ዳግም ዝተወለድና መንፈስ ቅዱስ ይያባዝ ዝሃበና ሰባት ዝሓለፈ ለኩም ሰብ ኩሉ እኳ ካብ 500 ክሳብ 700 ዝኣክልሲ ስኪልስ ኣለዎ ትፈልጡ ነው ክእለት ድበሃል ነገር ኣለዎ ጸብህ ምስራሕ ኸውን ክእለት እኮ ይሱ ኩኪ ኬክ ገለ ምግባር ኸውን ክእለት እኮ ምስፋይ ግዳን ዲዩ ገለ ዲዩ whatever አይነት በልወስ ሓደ ሰብሲ ክሳዕ ተቆፂሩስ 500 ክሳዕ 700 ድኸውንሲ ክእለት ኣለዎ እጅ ትኽእለትካ ፈሊጥካስ ናብ ቤት አምላኽን ንክብር እግዚአብሔር ብዝኸውን መንገድ ናብ መንግስቱ ምጥቃም እኮ ይምበር ኩሉ ሰብሲ ዝተቀመጠ ነገር ኣለዎ አይገበሩ እንደው ቅድመ እጅ እኮ አማእኸልና ኩኪ ናይ መስራሕ ክእለት ዘለዎም ድሌትን ድማ ደለዎም ሰባሲ ታ ኩኪ ገይሮም እኮ ፈንድሬዝ ገይሮም ታ ንኣንዳ ኸፈልናስ ንቤት አምላኽ ድኸውን ነገር እኮ ገይርናለን እጅ ታዘላትካ ነገርሲ ሓሲብካ ንክብሩን ንመንግስቱን ብዝኸውን መንገድስ ምጥቃም ይምበር አቤት እግዚአብሔር ዘሎ ሰብሲ ብዘይ ታለንት ብዘይ ጸጋ ብዘይ ክእለት ዝተቀመጠ ሰብ የለን ሓደ ሰብ ከምዚሉ ብዛዕባ ኣብ ቤተ ክርስቲያን ዘሎ ናይ አገልግሎት ነገር ክዛረብ ትፈልጡ ዲኹም ብዙ ፐርሰንት ኣብ ዝኾነ ቤተ ክርስቲያን እዚያ
سلت انكفكم دلا ناي كامر ايسي زي اختايسي تريو اللهم كللا 50% قال زخون سي ابزغونه بيت كريستيان سي كوف دبليو دغلغل ايكونا ناقد مخلت 100 عامت نابليون دبال ناي فرنساي جنرال زتزاربو زرباس تقيسو بزعبا بيت كريستيان اغاطيمو كمزيلو نابليون نچاينا مسرعياس ازوسي زدقسه جاينت يلو قد مخلت 100 عامت هذا معلتي زتنسالو معلتسي unstoppable يلو بحق دم حج چاينا كم تاتري وادلهم سي تتنسى الله أبيت كريستيان دما يلو زدقسه جاينت مليو أبيت كريستيانتي زنك أساقس زسرح سي وحديو ግን እዚ ሁሉ ቲ አቤተ ክርስቲያን ዘሎ ሰብሲ ከም ትዝበልኩኹም አይነት ጸጸጉና ፈለጠ እግዚአብሔር ዘሃበው ነገርና ተረድኦስ ነናቱ ዝሆነ ነገር ኮንትሪቢዩት እንተዝገብርሲ ብዙ ፖቴንሻል ናዓለም ዘገላብጥ ናዓለምሲ ንትውልድ ንጀነሬሽን ሲ ዘገላብጥ ኃይልሲ አቤተ ክርስቲያን አሉ ከምዝ ኖርማል ነገር ድማ ይኮነ ናትና ነገር ክንገብሮ خلናሲ አምላኽ ባዕሉ ይምሳና ዘሎ ጥራይነህና ንንቀሳቀስ ጥራይነህና ንግበር ጥራይነህና ገለ ነገር እግርና ነልዕል ሓደ ነገር ሲ ንሳተፍ ሓደ ነገር ንግበር እምበር እስኻን በይንኻን አይኮንካን ስንነኺሶም እኮ በቃ ነታ ዘላቶም ነገር እኮ ሂዞም ሲ ለውጥ የምጹ ጎይታ ዘይብሎም እኮ ሰባት ጎይታ ዘሎና ቃሉ ዘሎና ተስፋ ዘሎና ሰባት ደአሞ ማዕረኽ እንደይ እትን እግዚአብሔር ዘሐበና ነገር ሂዝና አንተ ወጪና አንተ ተንቀሳቂስና ገለ ነገር ክንገብር እንድሕር ፈቲናሲ ማዕረኽ እንደይ ነገራት ዘይልወጥ ማዕረኽ እንደይ ነገራት ዘይቅየር መጽሐፍ ቅዱስ ከተንበበለኹም ሲ አብ ተሰሎንቄ መስለን ንኽበጹ ኸለው አብ ግብረ ሐዋርያት ሲ ዚአቶም ይሎም ንደቀ መዛሙርት ርዮም ንዓለም እንታይ ዝገበሩ ይሎም ዝለወጡ ዝገልበጡ ዘገላበጡ ዚአቶም ይሎም አመንጎምን አመንጎናን ፍልልየለ ኩላትና እንድሕር ተንቀሳቂስናስ ዚአቶም ይሎም ንካልጋሪ ዘገላበጡ ክንባልና ኢየሱስ ጎይታዩ ዚአቶም ይሎም ንአልበርታ ዝገልበጡ ዚአቶም ይሎም ንካናዳ ዝገልበጡ ዚአቶም ይሎም ንትውልዲ ዝገልበጡ ክንባልሲ ንኽእሊና እግዚአብሔር አይተለወጠን እሱቲ እግዚአብሔር ንሱቲ ትእዛዝ ዘሐበ ንሱነት ወንጌል ደሐበ እግዚአብሔር ሲ the same Jesus the same God ንሱ ባዕሉዩ ናተይናትኩም ናብዝ ዘመን ኢየሱስ ጎይታዩ ስለዚህ መጀመሪያ ነገር ከነገልግል ድግባአናሲ ዘተፈጠርናሉ ዕላማ ስለዘሎ አቤት እግዚአብሔር መጺናሲ በቃ ሰይልና መጺና ሰንበት ተኻፊልና ሰሚና እግዚአብሔር ይመስገንልና ገለ አቀዲስና ክንመለስ ያይኮና ኖ እግዚአብሔር ዘሐበና ነገር አለ ኮንትሪቢዩት እንገብሮ ሕጂ ጊልት ከሰማዕኩም እኳ ድሌታ አይኮነን ግድማ ሰምታይምስ ገለ ነገር ከሰማዕኩም አንተ አበለኹ ክትብሉ ግን ድሌታዩ በተሃደ ምክንያቱም እንታይ መስለኩም ሕጂ ከም በፍቅሪ ከም ሐውኹም ከም አገልጋሊ ክነግረኩም በባሃደ ነገርኩም ግን ካብ ቁጥርኩም ሲ ብዙሓት እዩ ስለዚህ በዚህ መንገድ ይክነግረኩም ድኽል ንአመታት እና ተመላለስኩም ሲ ምንም አይነት ደይ ትገብሩ ምንም አይነት ቦታ ደይ አተኹም ሰባሲ ኖ ትክክል የለኩም ገለ ነገር ሲ ክትገብሩለኩም እግዚአብሔር ንዝሐበኩም መክሊት ሲ ክትሽርፉለኩም ንስኻትኩም ነታዘት ወሃበትኩም ነገር ሂስኩም ማخوف መባልኩም ሲ ሃንት ድምቀት ሲ አጉድልኩም ናለኹም ሃንት ጽባቀ ሃንት ሻይን ክትገብር ዘለዋ ነገር ሲ ጎዲላትናላ ስለዚህ እግዚአብሔር ንዝሐበኩም ነገር ሲ ፈትሽኩም እግዚአብሔር ንዝሐበኩም ነገር አትሪኡም ሲ ገለ ነገር ንምግባር ሲ ልብኩም ይላል ገለ ነገር ኮንትሪቢዩት ንምግባር ሲ ተንሱ እግዚአብሔር ይመስገን ኢየሱስ ጎይታዩ حدش ناي مجمريا تمرت ناي دهنت تمرت دمهرو ودله نا ማርቆ ዘምጻለ ሐሳባት አቤተ ክርስቲያን ከምዝን ተንገብር ድብሎ ነገራት እሱ ገና አዋርህ ከይገበረስ ግን ትልቡን ቅንዓቱን ሲገርመኒ ኩል ጊዜ እሊሉኒ ገለምስከደስ ይግረም
أبيت أبلب بنفس وكفنا 5 عينات قناعات أبلب بنفس وكفنا سي بقى أبتا بيتتي أسقل نجر كجبر الله وزبل نجر أنت زمت أبي مبات إحنا أنتي مقولنا إدبل قناعات نفس وكفنا بيسوع كريستوس سمي الله قال እግዚአብሔር ሲን ንኮፍ እግዚአብሔር ሲ በዘይ ዕላማ እግዚአብሔር ሲ በዘይ ስራ እግዚአብሔር ሲ በዘይ አገልግሎት ሐዋተይ አይፈጠረናን አቤቱን አይቀመጠና every one of us we have a purpose እግዚአብሔር ጸጋታት ይቡናዩ እግዚአብሔር ክዕለት ይቡናዩ በትግዚአብሔር ዘሃበና ክዕለት እንታይ ንግበር መስለኩም ነገልግል ካልአይ ሪዝን ዝራአናዮስ مأبايناون بعلو أب أجلجلوت يدركب لكم. In fact لتو نجاريو نايم أباي نجار زري بز أب أجلجلوت زمتة. هذا زعامة يسب display دقبرو maturity ناتو كابت زرعيلوس كجلجل مخالوي. هتسان أبيت أبجزانا زلوا هتساناسي contribution يبلهم نهنا إنا كله نجار نجبرلو. مانياتو تصانات يوم جنا حجزت ولدو سلازغونو تكير كنجبرهم أملاك ده حبنا يسلازي كي تمارنا دم تكير نجبرهم أبيتك زي هبير دم حدش ده تولد حدش دم أسأكو تكير كنجبرو يدقب أنا إتزه قل كم تزبلكو هم سوم كوي يقدمونا إتي زه قل زبها الكفلسي سوي خون دلو كساسي كلنا جراد دفلت ناتين ناتكو من سرحي ونقوس تكير مقبار مس أبيجن دخونا حس أنسي دكهم كم يخم مثلا نتمهروا قرب قبز مسفلوس على في النت نقرأم جزا خاطري مدك أسي قبل أتسخاخ الله كم زي أجبرة على في الناس نداوس دايمتس هجي sometimes تابس أجات بحال سلة متسي نابزي أمس رينا نيرنا سأجاهنا يمفلات قدامنا يكونن لبنا يمهلاويو أبزا أبتابيت تياس نباري تيلكاس حلافينت كتقبل حلافينت كسمعك كاب كالوت تراي تتقامن تገልጋል እንዳይኮነስ ይስኻድማናት ከነገር ኮንትሪቢዩት ምግባርሲ ናይ ጸጋ ጉዳይ እንዳይኮነስ ናይ ሪስፖንሲቢሊቲ ናይ ምስማ حلافينت ናይ ምስማ ጉዳይ ሩሜት ኮይና ከነብር ከለናስ ይለኩም ጸጋይ ጋርቤጅ ምድር ባይ አይኮነን ገላይ ትብልን ይኻ አብታ ቤት ክትነብር ከለኻስ ጋርቤጅ ትድርቢ አቆት ተላአል ገለ ትገብር ምክንያቱ ናይታ ቤት ነባር ስለዝኾንካ أبيت كريستيانون كوز درب غاربيج هالو زسرح زرح هالو جزي بالكستو ጸጋለውም ናይዝ ከምዝግበሩ አም መጽሐፍ ቅዱስ ኮዳሊና ይክረኽቦ ዲዳ ኩሉ ሰብግን ታይከገብራለው ማቹሪቲ ክስሙሲ ድሆነ ነገር ወዲቁን ገለ ነገር ኮይኑንሲ እና ራኻዮስ አቤትካ ከምዘይ ተኸይድ አቤት አምላኹንሲ ከሙ ይኸው እንደለው ሐላፊነት ይስማአና ሞንታይ ንገብር ኢድና ህውስ ነብለሉ ገለ ነገር ንገብር እንበር ንባል ክስቶ ጥራይ ንገድፈሎም ነገር አይኮነ ገለዝ ተወሰኑ ሰባሲ በቃ ኩሉ አይነት ነገራት ሂዞም ሲት ተማጢጦም ከኸዱ ክንገድፈሎም ይብልና ገለ ከብድ አቅሃ ምስከም ሪኹም አለኹም አንተ ፒያኖ ለራብዝ ተዝክሩ አተኾንኩም ከኸብድ ማአቱ ቶንስ ኤንድ ቶንስ ክነለላ ገለና ሓደ ግዜስ እጂ ብዙ ኮይንካ ከተልእል ከለኻ ገለሰብ ምንም ድርሻውን ይብሉ ገለ ግን ብዙ ተሰኪሙሎ ብዙ ተጻይኑሎ እጂ አቤተ ክርስቲያን ድማ ገለሰብሲ ብዙ ነገር ሀብት እንዳበለ ገለገለስ ካብ አቅሙን ለአሊ ክሳ በርናውት ድገብርሲ ክስከምስ ክንገድፎስ ይብልናን አቅምና ነናትና ዝሆነ ነገርሲ ክነበርክት ይዝግባና ኢየሱስ ጎይታይ እቲ ምግባርና ድማ እቤትናውን የርኢ እቤት ድማ ከም ዝዝበልኩኹም ቡዩ ድማ ዝመጽሓደ አምላክሲ ከተገልግል ከለኻ ትገብር ከለኻስ ናአኻጥራይ ደሪኤካ ደላምደካ አውሽጥ ኮይንካ ትርድኦ ነገርሲ ያለው ምዕራፍ 2 ዮሐንስ ይለኩሜ ኢየሱስ ክርስቶስ ነተን ሽዱሽተ አጋንም አይምልኡወን ዳራይ ሀቡዎም ምስበለስ ወይኑ ኮይኑ ነዚ ዝፈልጡ ኢንሳይድ ኢንፎርሜሽን ዘለዎም እኮ እቶም ዘገልግሉ ዝነበሩ እቲ ድሰት ዳስኢሉ ሰቲ ወይኑ ተረኺቡ ይድብል ደሎ ታታ ተአምራት ግን ከመይ ከም ዝኾነ ዝራዩስ ነታ አጋን ከይዶም ዝመልኡ እዮም ኢየሱስ ክርስቶስ ጎይታይ ከነገልግል ከለና ብዙ ምስክርነታት አሉና أب مزمران كم زيلنا تصلينا أب صلوت كروب كم زيلنا تصلينا أب عشر كم زيلنا تصلينا كم زخوينو كابتك على سب كرد أوديك النجارسي أبوش تزلنا እግዚአብሔር ክንቀሳቀስ እግዚአብሔር ከሰረህ ከሎስ ክንሪዮይና ስለዚህ በእምነት ማባይውንሲ በቃ እናገልገልካዩ ኃይሉ ድገልጽ እግዚአብሔር አብትስሩሁ አብታ አገልግሎት አብትና ገበርካ ከተከይድ ከለኻዩ ኃይሉ ተላመድንበር እግዚአብሔር ፎረ ሰርከስ
በቃ ፈረሾው ሲገለ ነገር አይገብርኒው ስለዚህ ክትገብር ክትንቀሳቀስ ከለኻስ ክትርኢ ትጅምር ድማና አምላኽ ዘኽብር ነገር ይለኩ ቀዳማይ ጴጥሮስ ምዕራፍ 4 ብዛዕባ አገልግሎት ክዛረብ ከሎስ እንታይ ዝብል መስለኩም እቲ ሁሉ ዝግበር ዘበለ ሁሉ ነገር ሲ ንክብር አምላኽ እዩ በኢየሱስ ክርስቶስ አምላኽ እንታይ ከኸውን እዩ ክኸብር መታኒ ንምንታይና ነገልግል እግዚአብሔር ክኸብር መታ ተሁሉ ንገብሮ ነገር ሲ በስም እግዚአብሔር ይግበር ተኾይኑስ እግዚአብሔር ይድኸብረሉ በስማይ ጣሳማይ እንተሐበኮይ እጅት ጣሳማይ ማሐብደ ይኮነስ ሱጥራይን በይኑ ይኮነስ በስማይ ዝብል ነገር አለው እጅ በስሙ ዝግበር ነገር ሲን እግዚአብሔር ተኽብሮ ይኻ በስሙ ወንበር ክድርድር ከለኻስ እግዚአብሔር ይድኸብር በመዝሙር ጥራይ ተባረኽ ተመስገን ክበር ስለዝበልክ ሄደ ይኮነስ ሁሉ ትገብሮ ነገር ሲን እግዚአብሔር በስሙ ስለትገብሮ ዘለኻስ እግዚአብሔር ይድከብር በስሙ ገዛኽት ውልውል ከለኻስ እግዚአብሔር ይዝኸብር በስሙ ዝግበር ነገር ዘበለ ሁሉ ሲ ንክብር እግዚአብሔር ይዝኸውን ከምታ አንተ ወይ ዝብሉና ዝነበሩ ሰሕዋትና እግዚአብሔር ዝሕጎሰሉ ይዝኸውን እግዚአብሔር ክሕጎስ ከሎ ድማ ንአናስ እንታይናዩ ኃይልና እግዚአብሔር ይመስገን ስለዚህ ንእግዚአብሔር ስለዘኽብሪና እነገልግል ድማ ዘለዓለማዊ አስብል ለወትና ይመወዳእታ ድራእናዮ ነዚ አገልግሎትና አብዛ ምድር እዚ አጥራይ ተረፈ ይኮነን እግዚአብሔር ነቲ ዝገበርናዮ ዘበለ ሁሉ ዝርስ ገፋይ አምላኽ ሲ አይኮነን ይሉናል ናምላኽ ምግልጋል አይጠቅምን ይዝበሉ ሰባት ምስበዞስ ገለግና ናምላኽ ድፈርሁ ድማ ተአኪቦም ናሐደዶም ምስተዛረቡስ እግዚአብሔር ከምዝ ሰሞም ጽን ከምዝ በሎም ንመዘከርቶም ዝኸውን ከምዝ ተጻሐፈሎም ሪና አለና እግዚአብሔር ተገልግሎን ትገብረሉን ዘበለ ሁሉ ሲ ዝርስ ገፋይ አምላኽ ሲ አይኮነን ኢተርናል ሪዋርድ ዘለዓለማዊ ሪዋርድ ድባሃል ነገር ሲ አሎና እግዚአብሔር ይመስገን ምግልጋልናት ሁሉ ንእግዚአብሔር ንገብሮ ዘበለ ሁሉ ነገራት ንእግዚአብሔር ኢልና ንሰባት ንገብሮ ዘበለ ሁሉ ነገራቱን እግዚአብሔር ይጽብጽቦ እግዚአብሔር ይቆጽሮ እግዚአብሔር ይሪዮ ትንገብሮ ሁሉ አገልግሎታሲ አሞዳታስ ሪዋርድ አለው አሞዳታስ እግዚአብሔር ንጎይታ ክንሪዮ ከለናስ ሓንቲ ድምጽ ክናፍቅድ ግባአና ድምጽላ አታእሙን ህያዋይ ባሪያ ይትብል እጂ እሙን ህያዋይ ባሪያ ክንባሃል መታን ሓደ ማዓልቲ አብ ቅድሚው መስቀረብናስ ክንቀርብና ሁላትና ክንከይድና ሁላትና አብዛ ምድር እዚ አድማስ ንእግዚአብሔር ይሕግስና ይኽቢርና ክንሐልፍ ከለናስ ኢተርናል ሪዋርድ ኩላትና ድማ ክራውንስ ክንረክብና በትዘዝቲ ንአምላኽ ኢልና በዝገበርናዮ ነገራት ስለዚህ ንአምላኽ ምግልጋልናሲ ኢተርናል ሪዋርድ ዘለዓለማዊ አስብ ዘለዎ ነገር እዩ እግዚአብሔር አምላኽ ተመስገነ ይሁን ስለዚህ ኩላትናስ ገገለ ነገር ክንሳተፍ ክነገልግል ይግባአና ከምዚ ዝሐለፈ ጊዜ ዝበልኩኹም ጅዚ አግዛዘምሞን አብዛ ናይሎም ማልት ኽመጽ ፍልጠት ንኽትውስኹ ወይ ክንብሉ አይኮናን ዛ ትምህርት እዚኣ ንፕራክቲካል ንግብሪ ዘይትፈልጥዎ ሓድሽ ነገሩን ይዛረብ ከምዚ የለኹ ጸቢቀ ፈልጠ ግን ትትፈልጥዎ ነገር ከዘክረኩም ናብ እዮ ድማ ክንአቱ ሁላትናስ ክንንቀሳቀስ መታን ስለዚህ ነፍስ ወከፍኩም ሲ እንታይ ክገብር ከም ትዝበልኩኹም ብዛዕባ ጸጋ ገለመለ ንግደፎሞ ገገለ ነገር ግን አሎና ክንገብሮ ድግባ አቤት አምላኽ ድማ ደሎ ጎደሎታት ከሪእኩሞ ልብኹም ዝተላዓለ ሰባት ድማ I want you to sign up ዳህራይሲ አብታ ድሕሪት ክትከዱ ከለኹም ታ በየማን ቀቅድም ተሳውንድ ሲስተም ቴብል አላ ወረቀት ድማ ወተዳልዩሎ ምስፒሮ ሓሙሽተ ኤሪያታት ሓሙሽተ ወይ ሽዱሽተ ኤሪያታት አለው ሕጅ ሰብ ዘልየና አገልገሊ ዘልየና አብዚ ሰዓት ይኹም ከተገልግሉ ሳይን አፕ ክትገብሩ ከተባባአኩም ገለ ነገር ሲ ኮንትሪቢዩት ክትገብሩ ናትኩም ነገር ድማ እስክተቀምጡ መታ አብ አሸርክተ አቱ ደልዩ አብ አሸርክት ኮኑ አም ደገ መንገድ ገለ ዝጽበዩ ዘእቱ ሰባት አቡኽ ተአቱ ንደሊና ዳራይ ምስተወደውን ህፃናትና ገለስ ናብዝን ክብሉ መኪና ክስታይ ክኸውን ገለ አይንደለኒና ጽቡቅ ጽፈት ዘለዎ ነገር ክህሉ መታንሲ ኢድ ነፍስ ወከፍና ማለት ናዝነይ ነፍስ ወከፍና ኮንትሪቢዩሽን ሲ የድል እጂ እቲ ፍሬም ብዛዕበ የመጠን እቲ ቦዲውንና አበይ ዝኸይድ አገልግሎትና ብዛዕበ የመጠን ካብ ደገውን ሰባት ንኽመጽሲ እግዚአብሔር ንኽበና ነፍሳቱን ብኡ መጠን እዩ እንታይ ዝኸውን መስለኩም ዝዝርጋ
أبتعنات كتجلجلون دليكمنا خمت أنتوا زحلة فسمون زبالكم جدا ممحار ترى يكونا أبو ورحان تمالتي contribute جبرت هلكم سي الله زجبرون جرات كم زحلة فجزء زبالكم نتومت أنات ممسا موسات متصوات جل تعاقمكم سي تجبروا استخلوا سي أب الله تكمينوي أم ميديا كتجلجلوا أبزي نايساون سيستم نجار كتجلجلوا سلازي أبو لكم مو أنت هيك لكم دللي قال نجار كجبري contribute كجبري بعاقمكم قال نجار سي كلات ناس نجبر يسوع كريستوس قويتايو كبرنا أملاخنا يخون بيت كريستيان بارنابنا يلوم ما قلت نجار كمتس مانديت اللوا تلقوا اللوا ماتيوس إسران شمونتن كاب أسرت شمونتا كساب إسرا زتلم ده كفليو حدش نجار يكونن بزوج زي أب بيت كريستيان تتصني ناس زسمعنا يو كلاتنا وندرجا بأفنا نوت أوك أهليو قل له ميت ألوتي منفس قدوس عزيف كم زين ببنا يوقد محجس كم بحدش دماس قال نجار كريئنا الجنري أون نفلتون نجار دماس عنده سيلوس المفلات ده يكونس نهيوت كخون سلزلوس نهيوت دخون بوس نابرانا هيوتنا خير متانسي እግዚአብሔር كزاربنا كم بحدش كزاربناس ጸሎቶ እግዚአብሔር ይመስገን አቢት እንኳን አሁን መጻኺ ባይዘውይ ቋድም ማሐጎሰክ ተመሪአን መጀመሪያ ጊዜ መስለኒ ተመጸናለላ እግዚአብሔር ይመስገን እንታይዳ አንተ ይዚ ከም ሐድሽ ወላስ ብድድ ክትብልን የሩክ መስለኒ ቋሐጎሰክ እስከንበላ እግዚአብሔር ይባርክ ዌልካም እግዚአብሔር ይመስገን እግዚአብሔር ይባረክ ናካብዛ ሰለስተ ጥቅስታት ካብ 10 ተሸሞንተ ክሳብ እስራ ዘሎ ሐጽሩ በሐጽሩ ጌርና 4 አይና ክንሪቀኒና ሎሙን 4 ነገራት ክንሪና ሰለስተ ተን ምኽንያታት ሓንቲ ድማ ፕራክቲካል ናባና ክነምጾ ዘሎና ነገራት ክንሪና እዚ ክፍል እዚ በተለምዶ ግሬት ኮሚሽን ይዝባሃል ኣብ ተልእኾ ይባሃል كم زبالكم إذا كفل زي لموديو كل جزء دسبق كل جزء نسم أوكاليو أجيبوا جزء انتين خون مسلكم إذننا حدش يدفتوا تفلتيهم أبيت كريستيان زتوسنا جزء زتوسنا زمن مستناحكم درجة حدش عارستكوا وايك مسألكم زتوسنا زمنات أبيت أملاك مستناحكم سي 50 كل تنسبت 50 كل تنسبت بحد يروس خاله تجديفو مالتي بولكم مصحف قدوس تنببوه بولكم خاله سبكتات تسمعوه البايبل ستدي ترغبوه قال جديف كاس 50 كلتن سنبت سي 50 كلتن سي تمرتاتالو بايزوي كريستياناس كو اب ادلنيا اينا كمزي كل غزيس مستمرتن مس حساباتن اذا كله كتتطراقيموس كو كندي كورسታት እኮ ማለት እዩ ስሳን ሽዱሽተን መጽሐፍት እኮ አመት እንዳንበብና ንኸይድ እኮ ኢና ነህና ካብ ዘፍጥረት ክሳዕ ራእይ ተንቢብካሲ ገለሰብ እኮ ሓንቲ መጽሐፍ ከማን አይነበብኒ ስኻትኩም ግን አነ ንስኻትኩም ግን 66 መጽሐፍት ሲ እናንበብና ግደፍዎሞ ተመለኮታዊ መዃኑ እቲ ዘለዓለማዊ ነገር ከዘለዎ ገለ ግደፍዎሞ አምድር ከማና ሐሳባትካ ዝጠቅም እኮ ነገር ምሽ ከምዝ ዝባሃል ነገር አሎ እቲ በጣም ተራ ዝኾነ አእምሮ ዘለዎ ሰብ ብዛዕባ ሰብ ይዝዛረብ مسرخبكم موس عفو زخفت كسي كل جزيس he will tell you بزعبا سباتيو قرب كابو هلف زبالة نجر زلو وسب دما بزعبا current affairs يزو نجركم هجو خمزو غينو تازلاي تزبلوت عمرو زلو وسب قد حسابات يوز الزارب يبان كريستيانكم مصحف قدوس نانببه كل جزي سنبسمت حسابات الناس قال እግዚአብሔር እናሰመ نحددو كزاره كراخب كلوسي حسابات كل دغل عينت أمرنا نبعلو كتباريخيو ننا كودلنيا تسيستم بعلو تديزاين دخونا ناي كريستنا نجر بعلو سي أمرنا كمان زبل تسق نجر كوي كاب سب كام ملال كاب إنفورميشن تراي طالبان كم زخوينهم تراي تبلني خا أتا كم زخوينهم تراي كاب إنفورميشن السوق خلا أي كوي بناي علم ستاندرد يدبلكم أنا نسخاتكم إنجل بزعبا حسابات ناي أملاخ بزعبا ناي إخزيابير نجر كنزرار متانسي እግዚአብሔር ዝባረከና ሰባቲና ኢየሱስ ክርስቶስ ጎይታዩ አነ ደስ ይዝብለን በዚህ ኢየሱስ ጎይታዩ
ስለዚህ እንታይ ክብለኩም ደልያጂ حدش ነገር እኮ አይንሰምዕኒና حدش እኮ ነገር የለን ግን ድማ እዚያ ነገር ከተዘኩም ይደለ ነተዝ ሰማዓዮ ፈንዳሜንታል ደሆኑ ነገራት ድማስ ምንባር ድባሃል ነገር ድማ አብ ነገር ጽቂል ካስ ፈሊጥካዮም ምኻደ ይኮነስ ነተዝ ፈለጥካዮስ ምንባር ተዝበልኩኩም ብዛባ አገልግሎት ዘይተፈልጡ ሆይንኩም አይኮንኩምን ክንደይ ግዜ ተማሂርኩም ይኹም ገናና የመጀመሪያ ክትማሃሩ ከለኹምን ተማሂርኩም ይኹም ነገር ግን እትዝ ተማሃርካዮ ድኾነ ኢንፎርሜሽን ባይዘወይ ወይ ድማ ድኾነ ሐቂ ምዃኑ አይተርፎን ናትካ ሐቂ ድኸውን ግን ሰዓት ነብረሉ ክትጀምር ከለኸ ክትገብሮ ከለኸ the truth becomes ናትካ truth ሰዓት ዘይልካዮ ምን truth ሐቂ ነገር ግን ክትገብሮ ከለኸ ግን እቲ ሐቂ ስቂሉ ሐቂ ዳይኮነስ ናትካ ሐቂ ይኸውን ፓወር ድማለው ኃይልለው ይልውጠካ ንኻልኦቱን ይልውጥ ስለዚህ ሎምድብ ለኩም ደለኹ ድማ ዝ ማቴዎስ 18 ካብ 18 አብተለኹ ድባሃልሲ حدش ነገር አይኮነን ግን ናትና ሐቂ ክንገብሮ መታ እጅ ብዙ ሰብ ዛ አብ ዓለም ነን ፊክሽን ካብ ዝኾኑ መጽሐፍቲ በብዙ ሚሊዮናት ተሸጠት ናይ ሪኳረን መጽሐፍያ ነን ፊክሽን ካብ ዝኾነ ደድሕር ባይብል ማለት እዩ በብዙ ሚሊዮናት ተሸጠ መጽሐፍ እንተሎ ናይ ሪኳረን ፐርፐስ ድሪቭን ላይፍ ድብል መጽሐፍ ክልተ መጽሐፍቲ ተመሳሳለ ጽሒፉሎ ፐርፐስ ድሪቭን ቸርች ፐርፐስ ድሪቭን ላይፍ እጅ ዝኾነ ክርስቲያን አማኒነቲ በፍላይ አባና ነዛ መጽሐፍ ካንብብ ከሎ እንታይ ብል መስለኩም ምንም አዲስ ነገር ሳይረኸብ ኩላን ይዱ yes ምንም አዲስ ነገር ይብሉት ግን the very existence ናይ ምንባርካ ግን አቡ ተቀምጦል እጅ አዲስ ለንፈቱ ክልተ ተቅሲ ካፕትን አላጊብ ካብ ገለብዝ ወጽ ዋው ምባል ገለኳ አይኮነን ጥቁም ነገር ያህዋት ጥቁም ነገር ነታዝ ፈለጥ ከያስ ተነብራዶ ያ ነታዝ ፈለጥ ከያስ ተሆነዶ አለኸ ተሚስጥር ብዙ ክሽየጥ ደኻለ ብዙ ሰባት ክረኽቡ ወድኻሉኮ the very core ናይ ሰብሲ ስለዚህ ዛረብ አብዛ ምድር ዚያስ why ንምንታይ ኤግዚስት ገረደለኹ ድብልሲ መልስ ስለዚህ ናይ ኩሉ ሰብ ድማ ሕቶይ ንምንታይ ተፈጥረ ዘለኹ ንምንታይ ድነብር ደለኹ why do I am here after all ድማ ዚ አንድ ሕርፈሊጥ ከያስ ምስ አምላኹን ተራኺብካ ማለት እዩ ምክንያቱ ዝፈጠረካ አምላኽ እዩ ነተ ዝፈጠረካ ዝተፈጠረካሉ ዕላማ ተጨቢጥ ከያስ ምስት አምላኹን ትራኸብ ይኻ ስለዚህ እዚ ሰብ እዚ ሓሙሽተ ሪዝናት እዩ አቀሚጡኮ እዘን ሓሙሽተ ካበዩ መስለኩም አውጪወን ተንሰለስተ ካብዚ አውጪወን ካብዚ ግሬት ኮሚሽን ድባሃል ወንጌል ድብል ሰብሲ ንምንታይ ተፈጢሩ ወይ ድማ ንቤተ ክርስቲያኑን ወንጌል you are here ንአምላኽ ሲ ክትነግረሉ ክብሩ ክትነግር ሰናይነቱ ክትነግር ነዚኻ ተፈጢርካ ዝብል ካብዚ አይወሲድዎ ተኻለይት ድማ زأززكم كله إنما مهاركم زبل سلسلوتي ممهار أملخو دبحال نجار قال እግዚአብሔር دبحال نجار تقالوا إندا سماءها نأملخ إندا ملكها زبل نجار أو أكاتيتو يصيدوا إن تمكم زبل دم نجار الله كنت مكلنا ناب أكل كريستوسنا نأتو زلنا إنتينا نخون دلنا ناب تبودي ناب تأكل هانت هذا أورجان توسخلا سلزي we are a family fellowship بنا نفتر زلنا تسالسيتي خبا أمسيوا تنكلت دم great commandments كاب زبحال እግዚአብሔር አምላካ በሙሉ ልብኻን ነፍስኻንሲ አፍቅሮ ንብጻይካ ድማ ከም ገዛር ስኻ ጌርካ አፍቅሮ ካብ ዝብልሲ እግዚአብሔር አምልኮን እግዚአብሔር ድማ አገልግሎን ድብል ድማ ካብ ወሲድወን ስለዚህ እንታይ ዝብለኩም ፈንዳሜንታል ነገር ይዚ ቸርች ሲን ምን ታያላ እዚ አዩት መልሲ why after all we are here ንምንታይ ተአኪብናለና እጂ አብተልኾ ድብል great commission ዝብል መጽሐፍ ቅዱስ የለን ግን great commission ይሎም ዘሐቡው ምክንያት ግን አለውም it's ድማ የብሉ ተንሰለስተ ነጥበታት ሎማ አልትዝ ተልኾ ዚ ንምንታይ አብተልኾ ተባሂሉ ድብል ክንሪ ንምንታዩ አብተልኾ ኾይኑ አብደብሎ ነገራሲ እንታዩ እጂ አብዘብሎ ሰለስተ ነገራት ክንሪ ሓደ ካብቲ አብይ ጎይታ ደተዋህበ ትእዛዝ ኣብዚ ክፍል እዚ
كله تبلو حدا 4 غزي ترخبو يخ تحنت انت يمسلكم اب سماي ام مدري كله سلطان توهيبني اجي كله سلطان نيسوس توهيبو وندهر كوينوس زي توهبو يلن ማለት كله يعتبر اب سماي يخون ام مدري ازي كله سلطان زبحال ነገር سي كله سلطان ناي غويتا اجي مانم هذا تراسب هذا نغوس هذا برايم مينستر هذا بريزيدنت هذا زتوسنه كفال سلطان زلو زعززو تئزاز ديكونس تئزاز زي زتلوخوزي جريت دغبروسي كابتن مدرن سماين زغز ኢየሱስ ክርስቶስ ካቡ ዝተዋሃበ ስልጣን ትእዛዝ ስለዝኾነ ኢየሱስ ጎይታይ ኩሉ ተዋሂቡኒ ማቴዎስ ከጀምረና ከሎ ማቴዎስ ወንጌል ንጉስ ከምዝኾነ ኢየሱስ ይዝገልጽ ንጉስ ከምዝኾነ ይዘርኢ ወንጌል ማቴዎስ ክትሪዮ ከለኹም ማርቆስ ዘሐለፈ ለኩም አገልጋሊ ኢየሱስ ኢና ንረኽቦ አማቴዎስ ግን ንጉስ ዝጽበይ ወዝነበሩና አይሁዳውያን ስለዝኾነስ ንጉስ ይጽበይ ወድ ዳዊት ይጽበይ ስለዝነበሩስ እቲ ንጉስ እቲ ወድ አብርሃም እቲ ወድ ዳዊት እቲ መሲህ ንሱ ምዃኑስ ጽቡቅ ገሪ ዘሪዮ ገና ሁለድ ከሎ ህፃን ከሎ ተወሊዱ ማማይሲ ካብርሆ መጽዮም ሲ ዘጊዶሙ ምንም እኮ አይገበረን ሙት አይተንሰ አብ ማያት አይከዳ ገላ አይገበረ ገና በማማዩስ እሱ ንጉስ ስለዝኾነ አምልኮ ስለዝግቦ ክብር ስለዝግቦ ስግደት ስለዝግቦስ ማቴዎስ ከጀምር ከሎስ ነተ ህፃን መጥዮም ሲ ሰጊዶ ሙሉ ኢየሱስ ጎይታዩ ኢየሱስ እና አበያ ይኮነን ገለ ንግስና ገላ ይወሰደን ገና ከመጸኸሎ ባይ በት ዲዛይን ባይ መንነቱ ባሉሲ ንጉስ ነገስታቱ ኢየሱስ ጎይታዩ ባራ አምላክና ድማ ዝጎይታናዚ አምድሪ ይሁን አብ ሰማይ ይሁን ስልጣን ዘበለ ሁሉስ ናቱዩ ኢየሱስ ጎይታዩ ህጂ ንቤተ ክርስቲያንን በአርሲ ኪዲ ድብላ ደሎ ደገታ ሲኦላይ ከይሉዋን የም ዝብል ዘሎስ من سلازلو مسلكم اتدلي اخادلو اتدهو فرادلوس كل سلطان عبيدو سلازلو يسوس غويتاي اين فلتن اجي صباح نغوس مملاس مصاودو يمصخو يتمايت ብዙ አንሰርቴኒቲ አብቅድሜናል هذا ነገር ግን ንፈልጥና ስልጣን ሁሉ አብይዱ ዘሎ ግን ናይ ማህበሩ ርዕሲው ንሱ ይጎይታና ንሱ ያምላኽና ንሱ ይተዛዛሃበና እንታይ ከም ዝመጻይ ንፈልጠን መን ምሳና ከም ዘሎ ግን ንፈልጥና ኢየሱስ ጎይታዩ እቲ ምሳና ዘሎ ድማ ደይሳር ንመቃብር ፈንቂሉ ዝወፀ ንሞት ሲሩ ዝተንሰ ሃሌሉያ በመንፈስ ቅዱስ ወደ አምላክ መሆኑ ዝተጋሃደ ኢየሱስ ዩ ዘሎ ኢየሱስ ጎይታዩ ድራን ጨብጭብና ንኽብሩ ስለዝኾነ ጽቡቅ ጌርና ኢና ኸነን ጨብጭብ ዘሎና ኢየሱስ ጎይታዩ ቤተ ክርስቲያን አንስቶፕብልያ ደዋይ ትብልንያ ንምንታይ ትዝተዋሃባ ትዝበላ ትዝተዛረባስ ኩሉ ስልጣን አቢዱ ዘሎ ክፋል ስልጣን አይኮነን ኩሉ መጽዩን አብዛ ምድር ፊልጵ ምዕራፍ 2 5 ነግረና መልከ ባሪያ ሂዙ መጽዩን አብዛ ምድር ዚያ ዘመልከ ባሪያ ሂዙ ዝመጸ ውርድልኩም ካብሸዓት ተክሳብ 10 ታደግን ዳህራይ ኩሉ ድማ ዳህራይ እንታይ ተዋህበው መስለኩም ተዋህበው ከም እንደገና ብርክ ዘበለ ሁሉስ ከም ብርከ ኸሉ አንደበደበለ ሁሉስ ንክብሩስ ጎይታ ይክብል እጅኮ ሎሚክ ነግሮም ከለና ወንጌል በፍቅሪ ስለነግሮም ተዘመንና ምህረትና ይጸጋን ስለዘሆነ እንበር ኪድ ኢሉዝ ጸርፈካ ኪድ ኢሉዝ እናሽወካ ኢንቲሚዲየት ድገብረካ ስኻ በእምነት ስኻ ነትግናይ ጎይታ ነገር ተአሚን ካን ተአዚዝና ንግበር ግን ከነግረኩም እዝሎም ዘጸርፈና እዝሎም ዘባረረና እዝሎም ዝንዝን ዝብለናሲ هذا معلت كيف توكم بركه هذا معلت كيف توس ኢየሱስ ጎይታ ይክብልዩ ንምንታይ እሱ ጎይታ እዩ ንምንታይ ማንንም ማብ ቀድሚውስ ደው ክብል አይከለንዩ ስለዚህ እዚ ስልጣን እዚ ዘለዎ ካቡ ዝወፀ ትእዛዝ ስለዝኾነዩ አቢ ደብሉ ሓደ ግዜ ክነጽና خلنا ነብዚያ ካምፒንግ ሄድና خلناስ ሓንተ ሓፍቲ አገዳስ ሕቶታትኒ ስልጣን ተዋህበኒ ዝብል እንበር
ስልጣን ተዋሂብኩም ግን አይብልን ይሁ ከመይ ገርና ናትና ንገብሮ ይላትና ትክክለቶይ ህጂ ጎይታ ዝብል ዘሎስ ኣብ ሰማይ ኮነ ኣብ ምድርስ ስልጣን ተዋሂቡኒ ሂበኩም አይበለን ናአና ግን ማንዴት ይቡና ትስራህ ይቡና ማንዴት ይቡና እዚ ግበሩ ይልና ክንገብር ከለና ድማስ በመን ስልጣኑ ትበሃሊኻ ኩሉ ኣብ ኢዱ ብዘሎ ሰማይን ምድርን ዝገዘአ በመን ስልጣኒኻ ወንጌል ትሰብኽ ኩሉ ዝገዘአ ይዋዚዙኒ ኩሉ ዝገዘአ ይኹን ኢየሱስ ጎይታዩ ከይዶም እኮ ስቕበሉ ምስ በልዎም ሲ ከመይ ገርና ንኣኻትኩም ዶ ክንእዘዝኑ እጅ ኩሉ ስልጣን ዘለዎስ እቲ ኪዱ ክብለና ከሎስ ምሱ እንታይ ያለው ማለት ይመስለኩም ፕሮቪዥን አለው ቤተክርስቲያን ደውደይ ትብል ቤተክርስቲያን ደጌታ ሲኦል ዘይሂዝዋሲ ዝለኣኻ ካብቲ ዝለኣኻ ዝተለዓለ ኢየሱስ ጎይታዩ ኩሉ ስልጣን ዘለዎ ይልይኹዋ ኩሉ ስልጣን ዘለዎ ዩ ኪድ ይልዋ ንቤተክርስቲያን ሓኒቁ ክሕዛ ድኽእልሲ የልቦን ነዚ ኮይ ስደት ክመጽእ ከሎ መመሊሳ ኸማነሲ ትስስን መመሊሳ ኸማነሲ ትብርተ በዚ ሓዝና ያኽብሉ ከለውስ መጽያስ ውርስ ተብል ኢየሱስ ጎይታዩ ንምንታይ ኩሉ ስልጣን ዘለዎ ይልይኹዋ ኢየሱስ ጎይታዩ ኩሉ ስልጣን ዘለዎስ ኪዱ ይሉና ስለዚህ ባይ ዲፎልት እንታይ ማለት እዩ ኩሉ ስልጣን ዘለዎ እንድሕር ልይኹካ እቲ ስልጣን ናትካ እዩ ቡይኻ ትኸይድ ደሎኻ እሱ ዘይበለካ ኣይትግበር እምበር እሱ ዝበለካ ምስ ገበርካስ ኤኒ ነገር እንድሕር መጽኡ ኢየሱስ ጎይታዩ ኣብ ሓውኹም እኳ እንተሎስ ገለ ድማ ኣብ ከባቢኹም ኣብ ገዛውትኹም ሲ ዝርብሸኩም እንተሎስ ናበይኹም ተመላኽቱ ምስኡ ክትከዱ ከለኹም በርጠምጠም ኢልኩም ኢኹም ትኸዱ እስኪ ሎሚ ተዛረበኒ ከሪኤካዩ ኣያይ ከሪኤካዩ ሓወይ የህዋተይ ቤተክርስቲያን ሲ በመልአት በኃይሊ በዚ አንሰርቴኒቲ ብዝመልኦ ዘመን ሲ ንምንታይና ከምዝ ንብል ዘሎና ዝለኣኸና ታ ነዛቤት ዝሰረታ ዘቆማ ርእሳ ዝኾነ መርዓተይ ዝብላ ንሱ ኢየሱስ ስለዝኾነስ ሕማም ይምጻእ ገለ ይምጻእ ብዙሕ ነገራት ኣብ ቅድሜና ክህሉ ይኽእል እዩ ግን እዚ ትዝሃበና ትእዛዝ ደው ዝብላ ይኮነን ኢየሱስ ጎይታዩ ሙሉእ ስልጣን ዘለዎ ስለዛላኸና ነዚዩ ኣብ ተልእኾ ድባል ኢየሱስ ጎይታዩ ካልኣይ ንምንታዩ ኣብ ተልእኾ ግሬት ኮሚሽን ንብሎ ዘለና ግሬት ድኾነ ኣብ ትእዛዝ ስለዝሓዘ ኣብ ትእዛዝ ይዙሎ እዚ ኣብ ተልእኾ ንብሎ ኣብ ትእዛዝ ኣብ ውሽጡ ይዙሎ ብዙ ትእዛዛት ኣብ መጽሐፍ ቅዱስ አሉ ብዙ ትእዛዛት ተቐንዲ መእሰሪ ትእዛዝ ግን እዚኣ ንቤተ ክርስቲያን ንኣይን ንኣኻትኩምን ሲ ዝተዋሃበት the greatest commandment ኣብ ትእዛዝ ኣብ ነገር ሲ እዚኣ ተልእኾና እዚኣ ወንጌል መንግስት ኣምላኽ ሲ መንጋሪ ኢየሱስ ክርስቶስ እዚኣ ናይ ማቴዎስ ወንጌል ናይ መወዳእታ ቃል ኣብ ኣርባዕቲኡ ኣብ 5 ክፍሊ ትረኽቡ ኢኹም ኣርባዕቲኡ ወንጌላትን ኣብ ግብረ ሐዋርያት ምዕራፍ 1 ተመሳሳሊ ቃል ኩለን ድሕሪ ትንሣኤ እዩ ናይ መወዳእታ ቃል እዩ ሰብ ኣሕዋተይ ክትመውት ኢኻ እንድሕር ተባሂሉ መዓልታት ቁርብ ተሪፉካ ኣሎ ተባሂሉ ድሕሪ ቁርብ መዓልቲ ዝኸይድ ሰብ ገዝኡ ኸይድኩም ሲ ወይ ናይ መወዳእታ ቃሉ ጽባሕ ናብ ትኸይድ ኢኻ ተባሂሉስ እንተረኺብኩምሞ ጆክ ድነግረኩም መስለኩም ድኾነ በቃ ዝዋዘይ ዘይኮነን ዝኾነን ነገር ዝነግር ደመ ቃላቱ ቆጢቡ እታ ኣገዳሲ ዝብላህ ነገር እዩ ዝነግረካ ምክንያቱ there is no time ኢየሱስ በአብዩ ኩሉ ዝዛረቦን ዝብሎን ነገር ሲ ቁም ነገር እዩ ኣብ ነገር እዚኣ ድማ ኣመወዳእታ ካብ ኣፉ ዝወፀት ደቀ መዛሙርቱ ኩሉ ግዜ ዝሰምዕዋ ንኢየሱስ ክዝክርዎ ከለው ሲ ኩሉ ግዜ ክድውል ኣብ ውሽጦም ዝደልዮ ነገር እዚኣ ስለ ዝኾነት ደጋጊሙ ድሕሪ ትንሣኤው ዝነገሮም ኣብ ኩለን ክፍለታት ከድኩም ሲ እዚኣ እዩ ወንጌል ናይ መንጋር ነገር እዛ ትእዛዝ እዚኣ እንታይ ኣባይ ትእዛዝ ግሬት ኮማንድመንት እዩ ብዙ ትእዛዛት ኣሎ መጽሐፍ ቅዱስ
ግን ነዚያ እንድሕሪዝናን እዚያ ትክክል እንድሕር መጽያ ኩለን ድማ አላይን ክኾኑ ክመጽዮም ኣብዚ አጥራይሲ ንስተኻኸል እምበር እተን ኩለን ነገራሲ ክመጽዮም ከም ቤተ ክርስቲያን እዚያና ሓዛ እምበር እተን ኩለን ካልኦት ነገራሲ ክመጽዮም ክንከይድ ወንጌል ንኹሉ ሰብ ክንነግር ወንጌል አምላክ ክንነግር እዚ ትእዛዝ እዚ ተዋሂብና ኣለና ኢትስ አ ኮማንድ ደስ ይልኩም ግበርዋ ይተባሃልና ነህዋተይ ኣብዚ ተበረሐኩም ማዓልቲ ግበርዋ ይተባሃልና እተን ትእዛዛት ኪዱ ኣብዛ ክፍል እዚኣ አጠምቁ መሃሩ ድብሉ እተን ኢምፔራቲቭስ እዚአን እጂ ታኪዱ ጽቡቅ ጌርኩም ተጽኒኹም ማኸማንሲ ክትከዱ ከለኹም አይነቱን ያ እንታይ ማለት እዩ መኻድኩም አይተርፍን ግን ክትከዱ ከለኹም ሲ መሃሩ ወይ ድማ ምስ ማርቆስ አዛሚድኩም ድማ ተሪኹም ድማ ማርቆስ 16 ንፍጥረት ኩሉስ ወንጌል እንታይ ግበሩ ያ ስበኹ ያ ኪዱ መኻድኩም አይተርፍኑ ክትከዱ ከለኹም ግን ንፍጥረት ኩሉስ ወንጌል ስበኹ ክንከይድ ከለናስ አነን ንስኻትኩምን ታዛቤት ትእዛዝ እዚኣ እንድያ ምስ ዝኾነ ሰብ ክንራኸብ ከሎና ንኣይና ኣኻትኩምን ኣምላኽ ይርዳእናስ ካብ አንደበትና ክወፅእ ዘለዎ ክንዛረቦ ዝግባአና ወንጌል መንግስት አምላኽ ካለ ነገራት የሊልናዮም አዛሪብናዮም ሲ ብዙ ንውስኾ ነገር እኮ ይብልና ግን ንሰብ ካብ ጸልማት ናብ ብርሃን ካብ ሞት ናብ ህይወት ካብ አዳም ናብ ክርስቶስ ዘምጽ ዘታርቅ ቃል ግን ኣብ ልብ ነፍስ ወከፍና ተቀሚጡሉ እጂ ካለ ብዙ ነገራሲ ማለት ሶሻል ወርክ አክሽን ገለመለ ጽቡቅ ነገር እኮ it is good ብዙ ነገራቱን በቤተ ክርስቲያን መንገድ ተጀምሪ ግን አሞዳታ ግን ታወንጌል ተዘይብላስ በዜሮ ይዝራባ እቱ ሁሉስ አፍደገን ወንጌል ከሆነና ክንጥቀመሉ ግባአና እዩ ግን ታባይ ነገር ግን ታወንጌል ያና አይና አኻትኩም እንደተዋህበት እዚ ቅብብል ዱላ ድባሃላለምሽ ኦሎምፒክ ትጉይ ዳራይ 4 ኾንከሎስ 47 ሜትሮ ትጉይሞ ለታዱላ ትህቦ ትቀጽሉ ዘሎ ድማ ይጎይ ለታዱላ ትህቦ ቀጽሉ ዘሎ ድማ ይጎይ እቶም 4 ክጎዩ ከለው ሓደ ነታ ዱላ ይተባብ በአማርኛ ትግርኛ እንታይ በትሪ ነታ በትሪ እንድሕር አውዲቁዋ ግን 4 ዮም ቀዳማይ እንድሕር ወጽዮም አይእወቱን እኮ ክጎዩ ከለውስ ታበትሪ ክትወድቅ ይብላል ክጎዩ ከለውስ ነታ በትሪ ሒዞም እዮም ክጎዩ ደለው ክንጎይ ከለና ካለ ነገር ክንገብር ከለናሲ ታወንጌል ክትሉለዋ ንኻል ዘይተዋህበሲ ንአይና አኻትኩም እንደተዋህበ ነገርሲ ወንጌል ዝባሃል ነገር ንሰብ ካብ ጸልማት ደውጽ ካብ ሲኦል ዝምንዝ ነገርሲ እዚያ ተዋሂባትና ደላ ኢየሱስ ክርስቶስ ጎይታዩ አንደበትና እግዚአብሔር ይخፈቶ አብድኸና የዘበለ ሁሉ ወንጌል ክንናገር ወንጌል ክንዛረብ በኢየሱስ ክርስቶስ ስም መንፈስ ቅዱስ ይቀስቀሰና በኢየሱስ ክርስቶስ ስም አምላክ ይተቀመልና ንብዙሃት ካብ ጸልማት ንሙጻ ንብዙሃት ንምንዛ እግዚአብሔር ነፍስ ወከፍና በኢየሱስ ስም ይተቀመልና እዚያ ክትሉ ይደለው ንህፃናት ምምጋብ ጽቦዩ ተገበርነዮ አኪብና ንድኻታት ምብላ ጽቦ ነገር ይሁን ተገበርነዮ ካለ ሁሉ አይነት ጽቦ ነገራቱን ጽቦ ይሁን ተገበርነዮ ግን ቤተ ክርስቲያን ጠራይ ዘተዋህበ ነገር አለ እዚ ካለ ዘበለ ሁሉ ሲ ካለ ኦርጋናይዜሽኑን ከገብሮ ኸል ማንንም ኦርጋናይዜሽን ከገብሮ ዘይከል ንሓደ ማህበረሰብ ሲ ብዙ ጽቦ ነገር ክትገብረሉ ትኸሊኻ ግን እዚ አድማ ታኪያ ጅቱ ሁሉ ካለ ንግደፍ ወይኮን እንደብላኩም ደለኹ ጽቦ ይኮ አም ማህበረሰቡን ምድሃናብ ዘይብሉስ ጽቦ ክትገብር ሰና እግዚአብሔር አምላክ ከማንሲ ንሓጠን ንጻድቅን ሲ ፀሐይ ይውጽ ንሓጠን ንጻድቅን ዝናብ ይውጽ ነገር ግን እንታይ ድብል ደለኹ ታ the greatest mandate ታ ዘአብየት ትእዛዝ ግን እዚያ ምስ አይና ክንገብሮ ዘለና ክን ትንድርቢያ ይብልናል ትሁሉ ክንገብር ከለናስ ታናይ ወንጌል ነገር ጨው ናይ ዛ ምድር እዚያ ብርሃን ናይ ዛ ዓለም እዚያ ምዃን ግን ክድርበ ይብልና ኢየሱስ ጎይታይ ስለዚህ እዚ ትእዛዝ እዚ አብይ ደብሎስ አብ ትእዛዝ ስለዘለው ቡሽቱ ኮንቴንት ድማ አለው እኮ አብዝ መሃሩ ይብል አማርቆስ ስበኹ ይብል ወንጌል ስበኹ ይብል ወንጌል ይሃት ነገር ትምርት ለው ፕሮሰስ ድማ ማለት እዩ ሓደ ማልተ ጥራይ ኮነን ወደ መዝሙር ክሳዘኸውን ሲሰብ ተኸዶ ነገር እዩ
ጊዜ ኸዳት እንባዳ እንዳላበልኩ ከቀልጥፍ ሳብ ሳልሳይ ክንከይድ ታሳልሳይ ድማ እዚ ተልእኾዚ አብይ ደብሎ እዚ አብይ ጎይታ ድማስ አነ መሳኻትኩም ከኸውን የዝብል ተስፋ ድማ ይብል ሕጂ ስራሕ ወንጌል በገዛ እርዝኻን ንበይንኻ እንድስራሕ አይኮን ቤተ ክርስቲያን ንበይና አይኮነን ዝፈጽም ይልዋስ አይከደን ጎይታ እዚ ፈጽም ይልዋስ እዚ ግበር ይልዋስ አነ in fact እዚያ ተስፋ ይኮነትን ሓደ ጄ ሞርጋን ደባል ሰባኻይሲ ፍሉጥ ሰባኻዩ ነዚያ ቃል እዚያ እና ሰባኹን ከሎስ ከምዛ አናውን እጅ አረስተ ተቀመነ ከመ ይዝብለኩም ዘለኹ ተስፋ ግን ተስፋ ድማ ይኮነት እናሱ እንታይ ይብል ነሩ this is a promise that Jesus gave us ገለንዳ በለስ ይሰብኽ ነሩ ኢየሱስ ዘሃበና ተስፋ ገለና በለስ ሰብኽ አንተ ጓል አባይ ሰበይቲ 85 ዓመት እድሜ አድገበረሲ preacher ይላቶ ካብቱ ጉባኤ sorry it is not a promise ይላቶ it is a fact ተስፋ ይኮነን እጅ ተቃራይዎ መሳኻትኩም ከኸውን ይሄ አይኮነን መሳኻትኩም እየ ኢየሱስ ጎይታዩ ምስ ቤተ ክርስቲያን ሲ እዩ ኢየሱስ እንበር ሕጅ ከኸውን አይኮነ ናቱ እንዲው ንሱ እንዲው መሰረታ ንሱ እንዲው ዘቆማ ንሱ እንዲው መሳና ዘሎ ስለዚህ እዚ ወንጌል ክንከይድ ከለናስ ኢየሱስ መሳና ከም ዘሎስ ዘተዓማምነና ነገር እዩ ስለዚህ እዚ ስራሕ ክትሰርሕ ከለኻስ ንበይንኻ አይኮንካን ንበይንኻ ትዋጽኦ ነገር አይኮነን ንበይንኻ ትገብሮ ነገር አይኮነን ናይ ሰብ ነገር ሲ እስኻ ጥራይሲ availability ናትካ ራይ ምባል እዩ ዘልዮም በር እቲ ስራሕ ዝገብሮስ ንሱ ወንጌል ክንነግር ከለናኮ በመንፈስ ቅዱስ እኮ ልብ ዝርታ ናብ መስቀል ዘጠምቶን ዘሪዮን እኮ መንፈስ ቅዱስ እዩ ናትና ምጥባብ እኮ አይል ሊሆን አብ ዝሰርሐሉ ዝነበርኩ the brixi እጅ ሴልስማን ገለ ከሰልጥኑ ከሎስ እንታይ ብለው መስለኩ እጅ አራት ድሸይጥ ሰብ ከድግ ምስመጻ ክላይንት ሲ ከምዚሉ ሓቶ መኪና ኻ እንደ ገዚ ኻያ ተኸውን ያሰርተ 5000 ዶ ገዚ ኻያ ተኸውን አም መኪና ኻ ግን ክንደይ ሰዓት አማልቲ ተሐልፍ ስራሕ ክትከይድ 45 minutes maybe ክትምለስ 45 minutes ስለዚህ ሰዓትን ፈረቃ 15000 ግን አውጽ ይخላ ዛ ፍርናሽ ግን ዋጋሽን 500 شمونت ساعات جنا يا أخي تحلف الله نمالتي هجي نتا ساعات فرق أنت قون اللاس أصرت حموش تشح كابوس أخلص نزياس شحنا حموش تميت هجي تاي مالتي إذا ناي سبت أبابي بحال تردو الله convinced كتجبروا متانسي تتصير الله وانجيل صبقون تاي مسلوكم كم ذا عينت أبابسي أهد ليه كان قالوا سخات عمين كان نجهرمبر هاليلويا نوشتو غلبابيتو دقاس كليو غلملسي زسرح نسو زرع يومبر مستقالسي منفس الله زعتو يسوع كويتاي ديال مودي دبال سبا خينيرونا مس غويتاس حدا ነገር ተዋኢሉ ጎይታ ይሉ ንማልትስ حدا ሰብ ከመስክር እየ ይሉ ና every day ንሓደ ሰብ ሲ ከመስክር አለው حدا ማልትስ ቢዚ ኮይኑ ደገ ዊሉ ገለገለስ ገዛአትዩ ሰዓት 10 ይነሩ እጂ ሰዓት 10 ገዛአቱ መስበለስ እወይ ይሉ ሎምድ አደይ መስከርኩ ታንጎይታ ዘሐብኮ ፕሮሚስ አይፈጸምኩ ዋን ይሉ ዳሬ ሰዓት 10 ምሽት ወጪው ንገለሰብ ተረኸብኩ ይሉ እጂ ናሐደ ሰብ መጽዩ ስማ አንዶ ይሉ አዩ ክርስቲያን ይሉ አምኖት ይሉ ናን ጎይታ ተቀበሎ አታ ታው ይገለኹ ክድቅስ ኸይዳለኹ ገለ ኖ ተቀበሎ ደብለካ ደለኹ ገለ ገለ ይሉ ይነግሮ ዳራይ ተሰብአይ ሐሪቁ ናብ ቸርች ኸይዱ ንጽባሂቱ ገለ ማለት እዩ ነቶም መራሕትና የቤተ ክርስቲያን ዲኤል ሙዲ ድገብሮ ነገርሲ ካብና አኻትኩም ድጠቅመኩም ዘበላሾ ይድበዝሕ ያርቀናሎ ኦፌንድ ገብረናሎ በመሸት ናብ ገዛይና አተኹረ ኺቡንሲ በጃሃ ግደፈንና በልቆስ ወንጌል ነጊሩን ይሉ ዳራይ ደርዝ ተወሰነ ማልታት አንዚያ ኹድ አልኩም ባይዘው አነ ዝሆነ ይሁን መንገድ ጌሩ ወንጌል ድሰብኽ ሰብ ዋላ ይጋገ he is good ንምንታይ መስለኩም
ካብናተይ ዘይ ምስባኽ ናቱ ምስባኽ ይበልጽ ዋላና ተጋጌስ ይግበር anyway እዚ ነገምዚ ኢሉ ነጊርዎ ዳሕራይ ቀንዩስ ሙዲ ኢሉ ዋህደ ማዓልቲ ንዓቲ በቀዳማይ ዝጀመር ካለይሲ ወዳእዩ ኢሉ ካብታዝ ነገር ካን ማዓልቲሲ ድቀስ ከሊኡን ኢሉ ኢየሱስ ጎይታዩ እትድሰርሲ ባሉዩ ናይ ወንጌል ነገር ዝተዋሃበናሲ ናይ ሰብት በቃ ኦፌንድድ እንዳመሰለኳ ገለ ነገር የቲ ካሎሲ ብድህሪው ግን መንፈስ ቅዱስ ውሽጡ ይንቀሳቀስ ነታዝ ዘርአኸያ ቃልሲ እሱ ይጥቀመላ ኢየሱስ ክርስቶስ ጎይታዩ ስለዚህ ስራህ ናይ ወንጌል ክስራሕ ከሎሲ አምላኽ ድማስ ምሳኸኤ እዚ ፕሮሚስ እዚ ተስፋዚ አሎና ኢየሱስ ጎይታዩ ራባይ ከም ዝበልኩኩም ናባና ናብ አፕሊኬሽን ማለት እዩ ታዘላትን ጊዜ ናይ ወዳታ ናባኽ መጽ እዚ አብተልኾ ድማ ናተዩ ናትናዩ ሕጂ እዚ ንበዓል ጴጥሮስ ንበዓል ጳውሎስ ሐዋርያት ነቢያት ገለገለ ንዝባሉ ጥራይሲ ዝተዋሃባ ይኮን ሕጂ ተን ኩሉ ዝበልኩኹም አንቶይሲ ኩሉ ስልጣን ኢሉምሽ ኩሉ ድማ ዝአዘዝኩኹም ናማሃርኩም ናብ ኩሉ ህዝብ ድማ እቲ ፊልድ አቤተ ክርስቲያን አይኮን ትፊልድ ሲዚ አፑልፒት ጥራ አይኮን እዚ አኮ ሓደ ሰብ ይዝሰብከላ ግን ፑልፒት ሲ ዓለም ኩሉስ ፑልፒት ነው ስለዚህ ንሁላትናስ ተዋሂቡና ንሁላትናስ እዚ ስልጣን እዚ ተዋሂቡና በቀዳማይ ፖስተል ኤልሃጅ የሰቀና ነው አሜሪካውያን ሲሉና ቡን ይፈቱ እንግሊዛውያን ድማስ ሻሂ ይፈቱ አፍሪካውያን ታይ ከም ንፈቱ ተፈልጡ ይልና ማይክሮፎን ኢና ንፈቱ እዚያ ማይክሮፎን ተዘሂዙ ሰብሲ ዘገልገለ ኮይኑ አይስምዖን ኖ ዓለም በዓለማሲ ፑልፒት ከዓለም በዓለማሲ ከድካስ ወንጌል ክትነግር ሲን ነፍስ ወከፍ ዝተዋህበ ካብት ደስ ብለን ነገር ግብረ ሐዋርያት እዚ አኽብለኩም ሞኸዛዝብ ኪዱ ይልወም ጎይታና ኢየሱስ ክርስቶስ ባይ ዘ ዌይ ስልጣንን ኃይልን ይተዋሂቡና ስልጣን ነተ ኃይሊ አፕሮፕሪየት ድገብሮ ነገር ትራፊክ ዶበል ክብሎ خلصي ንመኪና ሓደ ትራክ መጽዩስ ዶበል ክብሎ خلص ዶው ዘብልሲ ነተ ትራክ ዶው ደብል ኃይል ስለዘለው አይኮነን ኢትስ an authority ምስ authority ግን እጂ ንሓደ ፖሊስ ኦፊሰር ሲ ረጊጽ ከከድካ ማለት ንካናዳ ኢኻ ትረግጽ ዘለኻ ስለዚህ ኃይል ናይ ካናዳ ይድመጸካ ጎይታ ድማ ብዛዕባ ወንጌል ዝመጸስ እቲ ስልጣን ብዩ አዚዙና ተኃይሉን ይቡና ግብረ ሐዋርያት ምዕራፍ አደሲ ኃይል ክሳዕ ተቀበሉስ አብ ኢየሩሳሌም ጽኑ ይሉ ዳራይ ግን ኃይል ምስተቀበልኩም ሲ ካብ ኢየሩሳሌም ይሁዳ ሰማሪያ ክሳዕ ወሰን ምድርስ ምስክረይ ክትኮኑ ይኹም ይሉ ሰማሪያ ኸይዶም ወንጌል ደነገሩኮ በዓል ጴጥሮስ አይኮን ነመጀመሪያ ጊዜ ሰማሪያ ከይዶም ወንጌል ደነገሩ ተፈልጡ ዲኹም ኖርማል ሽሞም ዘይፍለጥ ሰባትዩ ስደት ምስተላዓለስ እቶም ዝተበተኑ ድማ ወንጌልና ነገሩ ኸዱ ይብል ስለዚህ አብ ይሁዳ ከባቢ አብ ሰማሪያ ወንጌል ከይዶም ዝነገሩስ ሐዋርያት አይኮኑ ነቢያት አይኮኑ ታይትል የብሎም ሽም የብሎም ገለ የብሎም ሲ ገናታ ወንጌል ዝተቀበሉ ንሳቶም ሲ በቃ ወንጌል ነጊሮም ቃል እግዚአብሔር ነጊሮም ቤተ ክርስቲያን አብ ሰማሪያ አብ ካልኦት ከተማታት ክስረት ጀምሩ አመጽሐፍ ቅዱስ ታዚያ very important ደሆነት prominent ደሆነት ቤተ ክርስቲያን አላ መልእክታ የተጻፈፈለን ስለዚህ ብዙ ኃይል ፈልጣን ኸውኒና ከም በዓል ሮሜ ከም በዓል ቆሮንቶስ ከም በዓል ገላትያ ከም በዓል ኤፌሶን ሲ መልእክትና ባይ ተጻፈ ግን እቲ ሁሉ አብ ግብረ ሐዋርያት ተገብረ ስራሕ ግን መበገሱ ግን ዛ ቤተ ክርስቲያን እዚያ አንጾኪያ ተባሃል ናይ አንጾኪያ ማህበሪያ ናይ ጳውሎስ ሆም ቸርችያ ጳውሎስን በርናባስን ካባዮም ተበጊሶም እቲ ሰለስተ ጊዜ አብ ግብረ ሐዋርያት ተገብረ ሐዋርያዊ ጉዞ ዝባሃል ሲ ንፈልጠሉስ ተመሊሶም ናብ አንጾኪያ ስለዝመጹ ቀዳማይ ወዲኦም ንበል ከይዶም ድማ ካልአይ ሪፖርት ድገብር ሲ ናብ አንጾኪያ ቤተ ክርስቲያን እናመጽ እዛ ናይ አንጾኪያ ቤተ ክርስቲያን
كميلا خم تجمرت دماغنا نبب كلناس مقراف أسرت حدث هيالو سبات كاب يروساليم بمكنيات أب استيفانوس زمت مكراس اتسدو نساتهم يمناب أنطوكيا مسيومسي وانجيل زنقر ن أيهوداويان تراي دمار يكونس نصراويانون وانجيل نغيروم يبلن كم تزبلكم كم مراف حمشته شدشته جميرو سي مراف شعته خدكدو خلخم سي ازوم كاب يروساليم زتبتنوس نحساب سي وانجيل كنغرو جميرو مالو حواريا كو بيتروس بخنداي دفيت نقورنوليوس كو دحريوم ينغيرو قدميو زيد قديموموس كالوت نغيرو مالو كوردي ككيدوم سي وانجيل نغيرو مالو اتس نوت اباوت ا تايتل مالتي ننفس وكفنايو وانجيل از وانجيل زي اتس ا كوميشن سلازي كوميونيوالي ناتنايو ناي بيته كريستيانيو بولق خادماس ناتكا ميشن ناي مانم سبا يكونن it is not a mission الناس نوصل نمنتا يدنبر وانجيل كتنغر نمنتا يابزا مدر زي ازلخا كله تخالو صبق تي قال ነገር እኮ አይጎልለክ ካን እንዲው ግን ካብቲ ዋና ካብቲ ቀንድ ነገር ሲ ከታርፈና ይብሉ እንጂ ንአብነት ኩሉ መንበሪና ራእይና ሲ በቃ ይሰርህ ይምርአው ከዛ ይሰርህ ጽብቅ መኪና ይገዝ ዳህራይ ደቀየ እብይ እንተ ኮይኑ እኮ ዲ አሜሪካን ድሪም ድብልዋ ማለት እኮ ናይ መጽሐፍ ቅዱስ ገለናይ አምላኽ ይብላን እኮ ዚያ ዚያ ደገዘሉ እንተ ሀዲት ከየኮሰያ ናይ ሀበሻ ክትከውን ከላ ድማ አቤርትራ ድማ ሓደ ማዓልቲ ተመሊስና መረብ አሰርሕ ኣብታ አድና ገለ ቁርበ ቀምጥ እሱ ድኾነ ደገተ ሄድ ካሁን እሱ ይዝብለካ ከም ክርስቲያን ሲ አነ ናይ ቦንኪ ደስት ብለን ንዘረባላ this is my mission ይበል ናተይ አብዛ ምድር ዚ አመንባርሲ ንሲኦል ጥራሃ ክገብር ንሄቨን ግን ፖፕሌትድ ክገብራ መታኑ ኢየሱስ ጎይታዩ አብዚ አዘለና የሕዋተይሲ ሲኦል ጥራሃቱን ሰይጣን በይኑ ይሂደላ ሰባት ግን እግዚአብሔር ይመስገን ይድሃኑ ንኡድማ ይፍለጡ ይርከቡ ኢየሱስ ክርስቶስ ጎይታዩ ሚሽናዚዩ መንበሪናዚዩ በቃ ህይወትና ንህበሉ ነገር ሲዚዩ ኢየሱስ ክርስቶስ ጎይታዩ በዚያ ታሪክ ክዛዝ መልኩ ጆን ሃርፐር ድባል ሓደ ናይ ወንጌል ሰባኺ ነይሩ ኣብ እንግሊዝ ዝሰብ حدار جيرو هنتقول أوليدو لك تقول أمس تولدت سي تأدي أميتا جنبينا نزا قال سينجل دار كوينو يأبيوا دهراي أبياتلو قرب قبيزا هذا ما قلتنا بأمريكا أقل قلوتي الدممو يمت شو بلين جلس لزينه برا بمركب يزمت ناتصعينو بمركب النامت أنكلو أبز خبابي كندا خط بتسحكلا آيسبرغ 30 ماتا مركب كتستم جميرة تايتانيكا مالتي اجغت ستم كز جمرسين ن زمت زلو مسحفتون مسغالون نتحفتون غالون سي انتي بلو نابت سيف بوت الدرخيو نيرو نؤس نتنكلته غالون سب حفتون سي ابزخونا كيدا يبلن لايف جاكيت قال له هيبو يفانو نتوم قالوت كتحلو زجمرو اب سبارات نايتا مركب كوينوم ግን እኹል ስለዘይ ነበረይቱ ታይታኒክ ተፈልጦ ይኹም ታሪክ ዝጽህሉ ዝነበሩ እዛ ናይ መወዳእታ እድልሲ ከተቀመላለን ይሉ ስባር እንጨይቲ ሒዙ ነናብ ዝጽህሉ ዘለው ሰባሲ ይጎይ hey brother are you in faith በእምነት ዲኻ አይኮንኩን ተይሉ ተቀበሉን ክርስቶስ ኢየሱስ ሰማይናት ካኸውን መታን እና በላይ ነገር ህጂ እታ እናጣለ ስለዘላስ እሱ ብቅል ጣፈዩ ናብዝን ዝወናጨፍ ናሃደ ከሚልዎ ሄዱ ከም እንደገና ተመሊሱ ስማ ብራዘር ተቀበል ካዶ ይልዎ አይተቀበልኩን ተቀበል እንዶ ኢየሱስ ክርስቶስ ጎይታዩ ኢየሱስ ህይወት ካኸድህን ይሉ ይነግሮ እናጣለዩ ናይ መወዳታ ነዚ ሰብአይዚ ጎይታ እናቀበሎ ሱጥሂሉ እዚ ታሪክ እዚ በመንታይ ተፈሪጡ እቲ ጎይታ ዘቀበሎ ድሂኑ ኣብ ሃሚልተን ኦንታሪዮ ድማ በሓደ ቤተ ክርስቲያን ሲ ዛጓሉ አብዘላቶስ ነዚ ነገር ነጊሩ ንሱ በስባር ናይታ መርከብና ነገርና ንኹላትና ናብትን በለ ብዛዕባ ኢየሱስና ነገርና ናይ መወዳእታውና አያቀብሉዩ ንዘል ዓለሙ ዝኸደይሉ ናይ ነፍስ ወከፍና ናይ መንባር ነገር ከሳዕታ ትንፋስና ካብዚኣ ተኸይድሲ ካብ ሲኦል ምምንጣል ይኹነልና ኢየሱስ ጎይታዩ
نزي أين دما تسوينا قويتا يبارككم رأسنا ننبلنا خلاتنا نصلي هاليلويا مسكين موداتها كلنا خبز لنا يا تنسينا مو እግዚአብሔር ይባረክ هاليلويا مسكين مسكين مو እግዚአብሔር ይባረክ نخبر ኢየሱስ ክርስቶስ ጌታ ኢየሱስ ናቱ ተልእኮ ወዲኡ ኸይዱ نأنا جنا تنسو زمسألو أورا نجر أبي نجر أركبنا خيدو أميننا خيدو ننا نقوم إيماننا ديكونس نسونا أنا مأمانو بتعمي يجرم إخزابير يبار كن أيلو ما أيتنا إخزابير كن كون وانجيل نخلو فترة كن الزارب كن نكرسي نسو تقوي أننا إخزابير يبار خسكي نمسكنو إخزابير يبار صباح نابتا محبر እግዚአብሔር ዝድህኑ ነፍሳት ይወሰخ ይነሩ እግዚአብሔር ይባረክ ሙሳኽ በኢየሱስ ክርስቶስ ስም ይሆነልና
በኢየሱስ ክርስቶስ ስም አብጸጸባ ሐብዛ ማህበር እዚያ በኢየሱስ ስም ነፍሳት ይወሰኹ በሽም ኢየሱስ ክርስቶስ ሃሌሉያ ከማህበር በኢየሱስ ክርስቶስ ስም ዘሐብካና አጀንዳ ክንፍጽም እግዚአብሔር አቦይ በኢየሱስ ክርስቶስ ስም እግዚአብሔር ከተንቀሳቀሰና ክትረዳና እግዚአብሔር አቦይ በኢየሱስ ስም እጽልያለሁ ልብ ነፍስ ወከፍና በኢየሱስ ክርስቶስ ስም እግዚአብሔር አቦይ አንቀሃዮ አተሳሳዮ በኢየሱስ ክርስቶስ ስም ጎይታይ ናይዘል ዓለም ህይወት ናይዘል ዓለም ቃል ካብ ጸልማት ዘውጽ ካብ ሞት ዝምንዝ እግዚአብሔር አቦይ ካብ ጥፍዓት ዘውጽ ቃል እግዚአብሔር አቦይ ብካና ይኻሞ ብሽም ኢየሱስ ክርስቶስ ነዚ ቃል እዚ ንነግር ሰባት ክትገብረና ጸልያለሁ አንደበት ነፍስ ወከፍና በኢየሱስ ስም ይከፈት አብዝኸና ይወዘበለ ሁሉ ወንጌልን ንነግር ወንጌልን ንሳረብ ሰባት በኢየሱስ ክርስቶስ ስም ግበረና ሕይወትና በኢየሱስ ክርስቶስ ስም እግዚአብሔር ከምጨው ከምብርሃን በስም ኢየሱስ ክርስቶስ ክዛረብ እግዚአብሔር አቦይ በቃላትና እግዚአብሔር አቦይ በኢየሱስ ስም ክንዛረብ ክንነግር ክንመስክር በስም ኢየሱስ ክርስቶስ ነፍስ ወከፍና ረዳአና ሃሌሉያ ቅንዓት በኢየሱስ ክርስቶስ ስም ይመለስ ዝጠፍአ ነገርና ዘበለ ሁሉ በኢየሱስ ስም ይበራበር ዝሞተ ነገርና በኢየሱስ ስም ይተንስ በኢየሱስ ክርስቶስ ስም ይተንስ አሜን ዝጠፍአና ነገራት እግዚአብሔር አቦይ ዝሰአና የው ነገራት በኢየሱስ ክርስቶስ ስም እግዚአብሔር ይተንስ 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 ሃሌሉያ ኢየሱስ ክርስቶስ ጎይታዩ ከምዝ ጌርና ክንወደና እግዚአብሔር ይመስገን ብዛብ ቀድሜና ዘሎ ሰለስተ ሐሙስ አርብ ቀዳም ኩላትና ንጸሊ እግዚአብሔር ይባረክ ንምጻ ንጸሊ ሃቢርና እዚ ሰዓቤናት ተጽዕኖታት ናይ ኮቪድ ደበለ ሁሉ በኢየሱስ ክርስቶስ ካብልቅና ካብ ማህበርና ክንሰባብሮ ኢና ዝህማም ዘበለ ሁሉን ተጠቅልሎ በኢየሱስ ክርስቶስ ስም ክወቃ ክላል በኢየሱስ ስም ክንጽልይና እግዚአብሔር አምላክ ተባረከ ይሁን ተጽዕኖታት ዘበለ ሁሉ ካብዝ ቤት እዚ በኢየሱስ ስም ይውደቅ ድኻም ደበለ ሁሉ በኢየሱስ ስም ይንቀንጠጥ በኢየሱስ ክርስቶስ ስም ይንቀንጠጥ የማና ይድኩም ንላላ ብሉ መሐቡን እግዚአብሔር ይባረክ በሽም ኢየሱስ ክርስቶስ ሃሌሉያ አንሳብ እግዚአብሔር ይባረክ ቀንጠጥ ወሲ በኢየሱስ ክርስቶስ ስም ተጽዕኖታት ዘበለ ሁሉ ድኻማት ደበለ ሁሉ በኢየሱስ ክርስቶስ ስም ሃሌሉያ በኢየሱስ ክርስቶስ ስም በኢየሱስ ክርስቶስ ስም ከላል ክንጸልይና በኢየሱስ ክርስቶስ ስም ገስጽዎ ግን ሆ በኢየሱስ ክርስቶስ ስም ሃሌሉያ ኃይል እግዚአብሔር ጸጋ እግዚአብሔር መንፈስ እግዚአብሔር ግን አይርከበና ንነፍስ ወከፍ የልዕለና በኢየሱስ ክርስቶስ ስም ተጽዕኖታት ዘበለ ድኻማት ደበለ ዲፕሬሽን ደበለ ጸጥታት ዘበለ በኢየሱስ ክርስቶስ ስም ይሰባበር በኢየሱስ ክርስቶስ ስም ይሰባበር ከማህበር ካነ ልዕሎለና ከማህበር ካነ ልዕሎለና ከማህበር ካነ ልዕሎለና ንና በኢየሱስ ክርስቶስ ስም ናአና ሆይናስ ንኻሎት ክንከውን በኢየሱስ ስም ብርሃንና ክነድምቅ በኢየሱስ ስም ካብ ጸልማት ክነውጽ እግዚአብሔር አቦይ ዝጸዋኻና ዝደኮንካና ኢና በኢየሱስ ክርስቶስ ስም ሃሌሉያ ናአና ዘሐዘ ዘአሳሰረ ዘበለግና በኢየሱስ ክርስቶስ ስም እግዚአብሔር አቦይ ይቆራረጽ ይብላለሁ ይቆራረጽ ይብላለሁ ይቆራረጽ ይብላለሁ ይቆራረጽ ይብላለሁ የጋርና ኸይከይድ በኢየሱስ ስም ዘአሳሰረ ይበጣጠስ
በኢየሱስ ስም ይበጣጠስ ከይነትን ስመታን ብዙ ምክንያታት ዝጸቀት ዘበለ ሁሉ በኢየሱስ ስም የለሎለሁ በኢየሱስ ስም የለሎለሁ በኢየሱስ ስም የለሎለሁ ከይነ ብልመታን በኢየሱስ ክርስቶስ ስም ናይትን ሳይ ምስክር ከይነ ኸውን መታ ዝደቁስ ኃይሊ በኢየሱስ ስም ይሰበር በኢየሱስ ስም ይሰበር በኃይል እግዚአብሔር በጸጋ እግዚአብሔር በመንፈስ እግዚአብሔር ከነበልና ቃሉ ከነግሪና ትንሳኤው በኢየሱስ ስም ከነውጂና አብዛ ከተማ ዚያ በኢየሱስ ክርስቶስ ስም ከነግሪና ዛ ከተማ ዚያ ግዛት ገላበጥ ዝቃል ዚ በኢየሱስ ስም ክስበኽዮ ናይ ወንጌል ኃይል በኢየሱስ ስም ክስበኽዮ በኢየሱስ ስም ክስበኽዮ ብዙሃት በኢየሱስ ስም ክውህዙዮ በኢየሱስ ክርስቶስ ስም ክውህዙዮ እዚ ገዛ ክሳብ ዘይ አኽለና በኢየሱስ ስም ክውህዙዮ ክውህዙዮ ክንፈሪን ክንበዝህኒና በኢየሱስ ክርስቶስ ስም ክንበዝህን ክንፈሪኒና ዝድማ ስለ ክብር ኃይልካ ስለ ትገብሮ ነመስግነካለና እግዚአብሔር አምላክና ስለ ሁሉ ነመስግነካለና ነፍስ ወከፍና ነተልእኾና ክንነብር ነትዝሃብካና ማንዴት ክንነብር ትእዛዝናይ ንጉሥ ስማዕ ድማ ጥራይ ደይኮነስ ዝግበር እግዚአብሔር እሞ በኢየሱስ ስም ንምግባሩ ክንክእል ነፍስ ወከፍና ረዳአና ሰማዕት ጥራይ በኢየሱስ ክርስቶስ ስም ከይንኸውን ደግፈና ኩሉ ክብርን ኩሉ ምስጋናና አኻ ይኹን እግዚአብሔር ይባርኩም ጸጉ ይብዛሃልኩም ሰላሙ ድማ ይሃብኩም አብትኸድዎ ዘበለ ሁሉ እግዚአብሔር ይቀድመልኩም ብርሃንኩም መመሊሱ ይድመቅ ናትኩም ዝኾነ ዘበለ ሁሉ በአምላክ ተሐለወ ተባረኸ ይኹን ሰሙንኩም በኢየሱስ ስም ይባረኽ እግዚአብሔር ይባርኩም በሰላም ኪዱ